በሉ ደሓን ተመለስኩም እንደገና። ጽቡቕ ቁሩብ ናይ ዕረፍቲ ግዜ ረኺብኩም ክትኮኑ ተስፋ ገብር። ስለዚ እዚኣ ከዓ እቲ ካልኣይ ክፋል ናይቲ ክንገብሮ ዝጸናሕና ዕላል ኮይኑ፣ ብዝያዳ ኣብ ስርዓተ ትምህርትን ፍልስፍና ትምህርትን ናይ ድሕሪ ናጽነት ኤርትራ እንታይ ይመስል ብመንጽር እዚ ኣብቲ ቀዳማይ ክፋል ዘለዓልኩሞ ስፍሕ ዝበለ ሓሳባት እንታይ ይመስል ዲስካስ ክንገብር ኢና፣ ይህን ምሂን ክንበሃሃል ኢና ማለት እዩ። ስለዚ ሕቶና እንታይ እያ ዘላ? ብዙሓት ናይ ድሕሪ ናጽነት ሃገራት ኣፍሪካ፣ እተን ፖስት ኢንዲፐንደንስ ስቴትስ ዝበሃላ፣ ዝተጠቕማሉ ስርዓተ ትምህርቲ እንተሪእና፣ ብቐጥታ፣ መብዛሕትኡ ማለት እዩ፣ ብቐጥታ ካብ ኤውሮጳዊ መግዛእታዊ ስርዓተ ትምህርቲ ዝተወርሰ ክንብል ንኽእል ኢና። ምናልባት ከም ፍልይ ዝበለ ኣብነት ክጥቀስ ዝኽእል ኣብ ናይ ታንዛንያ ዝነበረ ናይ ኡጃማ ናይ ነረረ ዘተኣታተዎ መበቀላዊ ፍልስፍና ሓሳብ መበገሲ ዝገበረ ስርዓተ ትምህርቲ እውን ነይሩ ማለት እዩ። ዝተፈላለዩ ሃገራት በብንእሱ ብንእስ ዝበለ ክፋል ክህሉ ይኽእል። ብሓፈሻ ግን ብቐጥታ ነቲ ኣብ ኤውሮጳዊ መግዛእቲ ዝጥቀማሉ ዝነበራ ስርዓተ ትምህርቲ፣ ዋላ ብፍልስፍንኡ ማለት በቲ ፔዳጎጂካል መዳያት ርኢና ንዑ እየን ዳርጋ ርዒሞንኦ ማለት እዩ። እዚ ስለምንታይ ኮይኑ ኢልኩም ትሓስቡ? ንምንታይ ከምኡ ኮይኑ ኢልኩም ትሓስቡ? እዚ ንምንታይ ዳርጋ ኩለንሲ ንዑ ርዒሞንኦ? እስኪ መንገሻ ባኻ ክጅምር። ራይ፣ መጀመርያ እዚ ኣገዳሲ ነጥቢ እንድዩ። እታ በዓል ዋትያንጎ፣ ንጉጉ ዋትያንጎ ኬንያዊ ፍሉጥ ጸሓፋይ ዘምጽዎ ነጥቢ እዩ። ብጣዕሚ ኣነ ድማ ዝሰማማዕ ምስኣቶም ማለት እዩ። ባይዘወይ ንጉጉ ዋትያንጎ ኣስመራ መጺኡ ነይሩ፣ ኣድረስ ገይሩ ነይሩ ንኤርትራውያን ጸሓፍትን ምሁራትን። ሕጂ እንታይ እዩ እዚ ዝረኣየካ? ኣብ ኬንያ ሲ ነቶም ተምሃሮ ክምህርዎም ከለዉ ኣብነታት ኣሎ። ሕጂ ናይ ጂኦሜትሪ፣ ናይ ቁጽሪ ገለመለ ማለት እዩ። ሕጂ እንታይ ይብልዎም? ለንደን ኣነ ሕጂ ይፈልጣን እየ። ሕጂ ካብ ካቴድራል ናይ ለንደን ንዩኒቨርሲቲ ናይ ዌስት ለንደን 2 ኪሎ ሜተር እንተ ደኣ ኮይኑ፣ ፍርቂ ናይዚኣ ኣይነይቲ ትኸውን ኣላ፣ መን ትበሃል ቦታ ትበሃል ኣላ ኢሎምሲ ነቶም ኣብቲ ገጠራት ናይ ኬንያ ብቋንቋ እንግሊዝ ዝምሃሩ ኬንያውያን ይምህርዎም፣ እቶም ናይ ድሕሪ ናጽነት ሊቃውንቲ ወይ ኤዱኬተርስ ናይ ኣፍሪቃ ማለት እዩ። ሕጂ መቕጻዕቲ ኢኻ ትጅምር ዘለኻ። ንሓደ ኣብ ሓንቲ ገጠር ናይ ኬንያ ዝነብር ቆልዓ ኣብ መንጎ ካቴድራል ናይ ለንደንን ኣብ መንጎ ዌስት ለንደን ዩኒቨርሲቲን ዘሎ ርሕቀት ስእሊ የብሉን ሰብዚ። ሕጂ ክሳብ ክንደይ እቲ ኣእምሮ ተሸይጡ ወይ ተገዚኡ ኣሎ ምልክት ክኸውን እዩ ዝብሎ ዘለኹ። ሕጂ በዓል ዋትያንጎ ወይ እቶም ናቱ ጅር ናይ ሓሰብቲ ናይ ፖስት ኮሎኒያል ኣፍሪካን ቲንከርስ ኣብዚ ጸገም ኣሎ ይብሉ። ኣነ ካብኡ ናብኡ ሕጂ ኣብ ኤርትራ ክሪኦ ከለኹ፣ ሜይቢ ንሕና ኣካል ናይቲ ኣንግሎፎን ኣፍሪቃ ኣይኮናን፣ ኣካል ናይቲ ፍራንኮፎን ኣፍሪቃ እውን ኣይኮናን። ቱ ሳም ኤክስተንት ብገለ ገጻቱ እቲ ናትና ሕዱር ናይ እኩብ ስልጣነ ንበሎ ዋላ ሓዳራ ንበሎ የድሕነካ እዩ ኣብ ገሊኡ ማለት እዩ። ዳርጋ ከምኡ ዝብል ኣብነትሲ ብዙሕ ንሕና ሰሚዕና ኣይንፈልጥን። ኣብ ገለ ሃገራት ናይ ኣፍሪቃ ዘውረዶ ጉድኣት ብጣዕሚ ኣሸጋሪ እዩ። ስለምንታይ ከምዚ ኮይኑ ንዝብል ሕቶ እንታይ እዩ ዘጋጥም? ኣብ በዓል ታንዛንያ እልቢ ዘይብሉ ቋንቋታት እዩ ዘለዎ። እልቢ ዘይብሉ ንኡሳን ባህልታት ኣለዎ። ሕጂ እንታይ ይገብሩ? ናተይ ናተይ ንኸይከውን እሞ ነቲ ናይ ገዛእቲ ይኡ ከሎ ንውሰዶ። እዚ ቻለንጅ ብድሆ ዝኾኖም ንበዓል ኔረረ ማለት እዩ። ሕጂ ንምህዳእ ካብቲ ዘሎ ኣነ ኣነ ናተይ ናተይ ይኹን ቋንቋ ይኹን ገለሲ እሞ ኸላስ እቲ ናይ ኤውሮጳ ናይቶም ገዛእቲ ከም ዘለዎ ንውሰዶ ይብል። ሕጂ እንታይ ይብል ኣነ? እዚ ምስ ኣፈጣጥራ ምስ ኣወላልዳ ናይተን ሃገራት ንብለን፣ ኣንደር ኮቴሽን ማርክ ሃገራት ንብለን ኣብ ኣፍሪቃ ምስአን ዝተኣሳሲሩ ዝመጽእ እዩ። ሕጂ ብዙሓት ምሁራት እንታይ ይብሉ እዮም? ናይ ኣፍሪቃ ሃገራት ናይ ኣወላልዳ ጸገም ኣለወን። በርዝ ዲፌክት ሒዘን እየን ተወሊደን። ሕጂ በርዝ ዲፌክት ሕዱር ሕማም ዘለዎ ቆልዓ እንተ ደኣ ኣይበሎ እንተ ደኣ ወሊድካስ ኣይመውትን ኣይሰርርን። ኣብ ስራሕ ከለኻ ቆልዓ ሓሚሙ፣ ኣብ ምዝንጋዕ ከለኻ ቆልዓ ሓሚሙ፣ እቲ ህይወትካስ ኩሉ እዩ ዝበላሸው። ሕጂ ኣብ ኣፍሪቃ ኣነ እንታይ እየ ዝብል፣ እቲ ትረንድ ናተይ ከምዚ ናይ ፓን ኣፍሪካኒዝም ዓይነት እዩ። ኣብ ኣፍሪቃ ናይ ኣወላልዳ ጸገም ዘለወን ሃገራት ስለ ዝተፈጥራ ኣብቲ መጀመሪኡ እቲ ኣብ 1963 ሃገራት መራሕቲ ናይ ፖስት ኮሎኒያል ኣፍሪካ ኣብ ካይሮ ብ1963 ተኣኪቦም ክዛረቡ ከለዉ ክልተ ስኩል ኦፍ ቶት ነይሩ። ሓደ እንታይ እዩ ዝብል ኣዶፕት ንግበሮ ነቲ ናይ መግዛእታዊ ዶባትን ኣፈጣጥራ ናይ ሃገራትን ይብል እቲ ጉጅለ ናይ ንጉስ ሃይለ ስላሰን ናይ ጀማል ዓብድናስርን። ናቶም ዕላማታት ናቶም ሞቲቬሽን ነይርዎም ስለምንታይ ከምኡ ብሉ። በዓል ንክሩማ ዝነበርዎም ከዓ እዚ ናይ ኣብ መንጎና ዘሎ ብመግዛእቲ ተቐመጠ ዶባት ከባልዓና እዩ፣ ከጣፍኣና እዩ፣ ወይ ባህርያውያን ሃገራት ሪስትራክቸር ንግበሮ፣ ከም ብሓድሽ ዶባት ንግበር፣ ወይ ድማ ኣፍሪቃ ሓንቲ ሃገር ንግበራ ብመንገዲ ባቡር ጥራሕ ሱፐር ስፒድ ትሬንስ ጌርና ነላግባ ንኣፍሪቃ፣ ደን ፀገምና ክፍታሕ እዩ። ዳሕራይ ንደቅና ንሕና ጉዙኣት ከም ዝነበርና ኢና ንነግሮም ዘለና በዚ ምልክታት ናይ መግዛእቲ በቲ ንወርሶ ዘለና ጌርና። ስለዚ ይብል ሕጂ ምስ ተኣሳሲሩ ከም ነፀብራቕ ናቱ መድሓኒ ጌርካ ተወሲዱ እቲ ናይ ምርዓም ናይቲ ናይ መግዛእቲ ሓይልታት ተጠቐሙሉ። ሕጂ ካሪክለም ምቕናይ ኣእምሮ ማለት እዩ። ናይ ሓደ ሕብረተሰብ ኣእምሮ ምቕናይ ከመይ ጌርካ ተቃንዮ፣ ክራር ተደለኻ ሕዳርብ ተቃንያ፣ ተደለኻ ትግርኛ ተቃንያ፣ ተደለኻ ስዋሂሊ ተቃንያ። ሕጂ እታ ናይ ሕዳርብ ቅኒት ነቲ ሕዳርባይ ስምዒቱ ትንክፎ፣ እታ ናይ ስዋሂሊ ከዓ ነቲ ስዋሂሊ። እቲ ስርዓተ ትምህርቲ ከዓ ዋንኡ እቲ ቃናይ እዩ። ሶ ንሱ ከዓ ኣይኮንካን፣ እስኻ ኣቃናይ ኣይኮንካን፣ ተቃናይ ኢኻ። ደን ኣብ ኢድ ኣብ መሃዝነት ኣብ ጥበብ ኣብ ስስዐ ናይቲ ቃናይ ወዲቕካ ኣለኻ ማለት እዩ። እታ ፍታሕ ይብሉ ሕጂ እዞም ናይ ፅባሕ ናፅነት ናይ ኣፍሪቃ መራሕቲ በዓል ሳንካራ በዓል ንኩርማ ዋላ እዚኦም ሕጂ መፅኦም ዘሎ በዓል ኣድቼ ገለ ከዓ እንታይ እዮም ዝብሉ? እዚ ኣይስርሓናን፣ ባኒ ኣይብልዓናን፣ ክብረት ኣይውሃበናን፣ ኣየምሃዘናን፣ ነናሓተና ኣጣፊእና። ሶ ነናትና ነቲ ናትና ክውንነት ዝመስል ነቲ ናትና ማሕበረ ቁጠባዊ ደረጃ ምስኡ ተጠዓዓመ ሓድሽ ምዕራፍ ናይ ኣፍሪቃዊ ስነ ትምህርቲ ነማዕብል። ንኣብነት ዋትያንጎ ፅሒፉ ምስ ተበርሃኒ ምርዖ ትብል ኣለምሰገድ ተስፋይ ዝተርጉማ መፅሓፍ ኣላቶ። ኦኬ፣ መርኣያ ናይቲ ንሳቶም ዝቃለስዎ ዘለዉ ወይ ከፊቶሞ ዘለዉ ግንባር እዩ። እዚ ናይ በዓል ፕሮፌሰር ሉሙምባ ሪኢኹሞ ኣለኹም። ብቀዳማይ ኣብ ኣስመራ መፂኡ ነይሩ፣ ኣብ ኢንተርኮንቲነንታል መደረ ይህብ ነይሩ። እንታይ እዩ ዝብል? እዚኦም ኣፍሪቃውያን ምሁራት እንብልሲ ነንባዕልና ኢና ንዘራረብ ዘለና ኣብ ዕፁው ገዛ ኮይና፣ ህዝብና ግን ኣብ ካሊእ እዩ ዘሎ። Women are giving birth under trees። ኣዴታት ኣብ ትሕቲ ገረብ ይወልዳ ኣለዋ። ሕጂ ምስ መን ኢና ንዛረብ ዘለና? ኣብ ፋይቭ ስታር ሆቴል ኣብዚ ኣቲኻ ኣብዚ መፂኻ ትኣቱ፣ ኣብዚ ትበልዕ፣ በቃ ምስ ነብስኻ ምዝራብ እዩ። እቲ ቅኒት ናትና ውፅኢት ናይቲ መግዛእታዊ ስርዓተ ትምህርቲ ስለ ዝኾነ ፍልልይ የብልናን ይብል። እቶም ምሁራት ንበሃል ኣፍሪቃውያን ሲ ሓደ ኢና ይብል። ዳርጋ ምስ ነብሰይ የዛረብ ዘለኹ ውፅኢት ናይ ሓደ ዓይነት ካሪክለም ኢና። ህዝብና ግን ኣብ ካልእ ኣሎ፣ ኣብ ሓመድ፣ ኣብ ጭቃ፣ ኣብ ሕማም፣ ኣብ ኲናት ኣሎ። ሶ ንሕሰበሉ፣ ሪቫይዝ ንግበሮ፣ ንገምግሞ እሞ ዘይሕፍር ብግብሪ ምስቲ ናትና ኩነታት ዝጠዓዓም ካብ ሓመድን ዕንጨትን ኣውፂኡ ናብ ካልእ ዘሰጉም ብወኒ ንኸዶ። ንኣብነት ኢራናውያን ረኣይዎም። ኢራናውያን ወኒ ኣለዎም ኣብ ውሽጦም። ካብ ዛንታታት ናይ ኣቦታቶም ዝበቁል ወኒ ኣለዎም። ንኣሜሪካ ክንስዕራ ኢና ዝብል ወይ ፈት ከነብላ ኢና ዝብል። ኦኬ፣ እቲ ወኒ እቲ ኣባና በኺሩ ደናቁር ስለ ዝኾንና ኣይኮንናን። ኦረንቴሽን ምቕናይ ኣእምሮ ልዕሊ ስነ ትምህርቲ ከዓ ኣእምሮ ናይ ወለዶ ወይ ናይ ሓደ ህዝቢ ዘቃኒ መሳርሒ ወይ ቻነል የለን። ሶ ኣነ ብከምዚ ይርእዮ። ምናልባት እታ ኣገዳሲ ነገር እቲ ሓደ እቲ ባዕዳዊ ቋንቋስ ከም ሓደ መሕበሪ ሓደ ዩኒፋይን ፋክተር ማለት እዩ። ከምዚ ነቲ ሰብሲ መጥመሪ ከምዚ ብስነ ቋንቋ ኹን ብካልእ ብሄራዊ ኣወዳድባ ኹንሲ ሕብረ ብዙሕነት ዘለዎን ሃገራት ኣፍሪቃ ስለ ዝረቀዐ እቲ መግዛእታዊ ሓድግስ ዝተወስደስ ከም ሓደ ፕራግማቲክ ዝኾነ ደረጃስ ፖሊሲስ ከም ዝተገበርና ምናልባት ዋላ ናይ ደገ ከሎስ ክሕብረና ዶ ይኽእል፣ ኣብ ሓደ ከስምረና ዶ ይኽእል ዝብል ሓደ ሓሳብ ክኸውን ይኽእል እዩ። እቲ ቀንዲ ማለት እዩ። ምናልባት ናይ ኢራናውያን ኣልዒልካ ናይ ኢራናውያን ኢንዶክትሪኔሽን ድዩ ዋላ ናይ ብሓቂ ኣብ ናቶም ፍልስፍና ዝተመርኮሰ ነቲ ምዕራባዊ ዓለም ዘብል እውን ነብሱ ዝኸኣለ ክሳየት ክኸውን ይኽእል እዩ። ግን ፅቡቅ ትዕዝብቲ ማለት እዩ። እስኪ ሳሚ ክመፅእ፣ ናባኻ ክመፅእ፣ ኣብኡ ተወሳኺ ንምንታይ ዝብል ሕቶ ኣሎ ማለት እዩ። እታ ሕጂ እታ ናይ ኣዶፕት ዝገበሮ ኮሎኒያል ላንጉጅ ቋንቋ ጥራሕ ንባዕሉ ብሰፊሑ እቲ ፍልስፍና ናይ ትምህርቲ ንምንታይ ምዕራባዊ ዳርጋ ክንሪኦ ከለና እቲ ናይ ምዕራባዊ ዓለም ትምህርቲ መግዛእታዊ ሓድጊ ናይ ትምህርቲ ርዒሙ? እወ፣ ዳርጋ ምናልባሽ ካብዚ መንገሻ ዝበሎ እውን ክንብገስ ንኽእል ኢና። ግን ኪንኡ እንድሕር ርኢናዮ ኣነ ሰለስተ ምኽንያታት እዩ ዝረኣየኒ። ሓደ እቲ መግዛእታዊ ስርዓትሲ ሱር ተኺሉ ጸኒሑ። እተን ሃገራት ኣፍሪቃ ናጽነተን ኣብ ዝወስዳሉ ግዜ መብዛሕትኡ ኣብ 60ታት ማለት እዩ። እቲ መግዛእታዊ ስርዓት ከባቢ 100 ዓመት ገለ፣ ንኣብነት ብቕልል ዝበለ ካብዚ ናይ በርሊን ኮንፈረንስ 1884 85 ተሪእናዮ ክሳብ 60 ዘሎስ ናይ ከባቢ 80 ዓመት ማለት እዩ። ስለዚ እቲ መግዛእታዊ ስርዓት ሱር ተኺሉ ኣብዚ 80 ዓመት ከዓ ብዙሕ ካብቲ ኣፍሪቃዊ ባህሊ ከምቲ ዓንቶይ ዝበልናዮ ማለት እዩ፣ ኣፍሪቃዊ ክብሪ፣ ኣፍሪቃዊ ቋንቋ ባሕጒጉ ወሲድዎ። እቲ ኤሮጳዊ ዝኾነ ስርዓት ከዓኒ ተኺሉ እዩ ጸኒሑ። ሕጂ ነቲ ድሕሪ ናጽነት ዝመጸ ስርዓት ናይ ኣፍሪቃዊ ስርዓት ማለት እዩ፣ ነቲ ሱር ተኺሉ ዝነበረ ናይ ኮሎኒያል ኤዱኬሽን እንብሎ ወይ ከዓ ናይ መግዛእታዊ ትምህርቲ ክቕይሮ ቀሊል ኮይኑ ይረኸቦን። ሓደ ንባዕሉ ከምዚ መንገሻ ዝበሎ እቲ ቋንቋ ከም ሓደ ናይ መሕበሪ ወይ ዩኒፋይን ዝኾነ ባእታ ገይሩ ርእይዎ። ካብኡ ሓሊፉ እውን ክቕይር ተደለየ እውን፣ ምኽንያቱ እቶም ዝነበሩ መማህራን ንኣብነት ከም ኣብነት ናይ ሰሜን ኣፍሪቃ እንተወሲድናስ እዚ ፍሬንች ኮሎኒ ወይ ናይ ፈረንሳ መግዛእቲ ዝነበራ ናይ በዓል ቱኒዝያ፣ ኣልጀርያ፣ ሞሮኮ፣ ሕጂ ኣብ ቱኒዝያ ክቕይሩ ኢሎም መጀመርያ ምስ መፁ ሓደ እቲ ናይ ፈረንሳ ዝነበረ ኩሉ ናብኡ ስርዓተ ቋንቋ ፈረንሳ እዩ፣ እቲ ፅሑፋት ፈረንሳ እዩ፣ መማህራን ብፈረንሳ ዝሰልጠኑ እዮም። ስለዚ ወላ ናብ ዓረብ ገጾም ሽፍት ክገብርዎ ክቕይርዎ ተደለዩ ቀሊል ኮይኑ ኣይረኸብዎን። ብኻልእ ወገን ከዓ እቲ ዝነበረ ህዝቢ ከዓ እቲ ፈረንሳ እቲ ቋንቋ ኩሉ ሓቢርዎ ከም መሕበሪ ስለ ዝነበረ ከምዚ መንገሻ ዝበሎ ዳርጋ ከም ዘሎ ይኽጽናሕ ተባሂሉ ክሳብ ሕጂ ፈረንሳ ተሪእናዮ ኣብ በዓል ቱኒዝያ፣ ኣልጀርያ፣ ሞሮኮ ከም ሓደ ናይ መምሃሪ ቋንቋ ይኸይድ ኣሎ ማለት እዩ። ድሕር ክንደይ ዓመት እዩ ማለት እዩ? ድሕር 70 80 ዓመት። ካልኣይ ኮይኑ ዝስማዓኒ ካልኣይ ምኽንያት ወላ እዘን ሃገራት ንብለን ዘለና ንኣብነት ናይ ኣፍሪቃ ሃገራት ካብቲ መግዛእቲ ነፃ እኳ እንተኾና እተን ድሕሪ መግዛእቲ ዝተፈጠራ ሃገራት ጥቡቕ ዝኾነ ርክባት እየን ፈጢረን ምስተን ገዛእተን። እዚ ከምዚ ዝብሎ ዝፀንሐ መንገሻ በዓል ኬንያ ገለ ምስ እንግሊዝ እዚ ኮመንወልዝ ዝበሃል ሃገራት ኣሎ። ኮመንወልዝ ምናልባሽ ናይ ሓባር ሃብቲ ማለት ይመስለኒ፣ ግን ናይ ሓባር ሃብቲ ዝበሃል የለን፣ ናይ ሓባር መግዛእቲ እዮም ዝገብሩሎም እምበረ። ሕጂ እዚ ዓይነት ዝተፈጠራ ሃገራት ጥቡቕ ዝኾነ ምስ ዓዲ እንግሊዝ ዝገበራ፣ እዘን ናይ ፍሬንች ናይ ፈረንሳ ከዓኒ ክሳብ ኣብ ባጤራ ዝኸደ ከምኡ ዝኾነ ዓይነት ርክብ ዘለወን ሃገራት እየን። ምናልባሽ ኣብ ቻይና ከለኹ ዘይርስዖ ሓደ ወዲ ምዕራብ ኣፍሪቃ እንታይ እዩ ናትካ ኔቲቭ ቋንቋ መበቆል ቋንቋኻ ምስ በልናዮ ፈረንሳ ኢልና። ሕጅስ ገሪምና፣ እንታይ ፈረንሳ? ፈረንሳ ቋንቋ ደሎ እዩ? እቲ ናትካ ናይ ኣዴኻ ናይ ኣቦኻ ቋንቋ እንታይ እዩ ተልና ኣይዛረቦን እየ፣ ኦልሞስት እናጠፍአ እዩ። ሕጂ ክሳብ ከምዚ ዝኸዱ ዓይነት ቋንቋታት፣ ከምዚ ዝኸዱ ዓይነት ሕብረተሰባት፣ እቶም ንኣሽቱ ሕብረተሰባት ከም ዘለዉ እውን የርእየካ። ሕጂ እቲ ጥቡቕ ዝነበረ ርክብ ኣብ መንጎተን ሃገራትን ኣብ መንጎተን ገዛእተኒ ነቲ ዝነበረ ስርዓት ዳርጋ ብዙሕ ኣይቀየሮን። ምናልባሽ ናተን ጸቕጢ እውን ነይሩ ክኸውን ይኽእል እዩ። ኣብ ገለገለ እዋን እውን ነቶም ክቕይሩ ዝፈተኑ መራሕቲ፣ ንኣብነት ናይ በዓል ቤልጅዩም ናይ ክብል ክጠቕሶ ጸኒሑ መንገሻ፣ ክሳብ ነቲ ሽዑ ዝነበረ ናይ ቤልጅዩም መራሒ ስኒ ካብ ስልጣን ጥራሕ ኣይኮኑን ኣውሪዶሞ፣ ንሓርገጽ እዮም ሂቦሞ እዮም ዝብለካ። ሕጂ እቲ ጭካነ ረእዮ ማዕረ ክንደይ እዮም ከይዶም። ሕጂ ነቲ ንዕቶም ረብሓ ይሕልውዎ እዮም ነይሮም ብደገ ኮይኖም። ወላ ናጽነት ሂብና እኳ ተበሉ ብደገ ኮይኖም፣ ግን ስቲል ነቲ ዝነበረ ስርዓት ንኸይልወጥሲ ይሕልውዎ ነይሮም እዩ። ንዕኦም ዝመስል መንግስቲ፣ ንዕኦም ዝመስል ምሕደራ፣ በቲ ናቶም እቲ ኒኦኮሎኒያሊዝም ወይ ሓድሽ መግዛእቲ እንብሎ ዝኸይድ ዳርጋ ተኪኦሞ እዮም። ናይ ዛየር ሓደ ወይ ናይ ዲሞክራቲክ ሪፓብሊክ ኦፍ ኮንጎ ሎም ትበሃል ዘላ ሓደ ኣብነት እዩ ማለት እዩ። ሰሲሴኮ ወይ ሞቡቱ ኣምፅኦሞ ነቲ ዝነበረ ሰውራዊ ዝበሃል ዝነበረ መራሒ ኣውፅኦም ማለት እዩ። ሳልሳይ ምናልባሽ ክጠቕሶ ዝደሊ እቲ ውድቀት ናይቶም መራሕቲ እውን ኣብ ብዙሓት እዩ። እቶም መራሕቲ ውፅኢት ናይቲ ሽዑ ዝነበረ ስርዓት እዮም፣ ናይቲ መግዛእታዊ ስርዓት እዮም ማለት እዩ። ሕጂ ከምዚ መንገሻ ዝብሎ ዝጸንሐ እቲ ናቶም ስነ ኣእምሮ በቲ መግዛእታዊ ስርዓት ዝተቓነየ እዮም። ብኡ ዝተማህሩ እዮም፣ ኣብኡ ሓለፍቲ ዝነበሩ እዮም፣ ኣብኡ ገለ ስልጣን ዝነበሩ እዮም። ዳርጋ እቶም ከዋጃ ድብሎም ዘሎ መንገሻ ከዋጃ ዝኾኑ እዮም። ስልጣን ወሲዶም፣ ስልጣን ምስ ወሰዱ ከዓ ነቲ ዝነበረ ስርዓት ከም ዘለዎ እዮም ቀይሮሞ። ኣብ ፍሉያት ሃገራት ምናልባሽ ትጠቅስ ጸኒሕካ ኣብ ታንዛንያ በዓል ኔሬሬ ምስ ከምኡ ዝኣመሰሉ ኣብ ቃልሲ ዝነበራ ሃገራት፣ ናብ ላቲን ኣሜሪካ ዝነበራ ሃገራት ተሓባቢሩ ነቲ ዝነበረ ስርዓት ክቕይሮ ቁሩብ ፈቲኑ። ምናልባሽ እውን ገለ ፍሉጣት ዝኾኑ ፓውሎ ፍሬሬ ተዘይተጋግየ ኣብ ታንዛንያ መጺኡ ነይሩ። ምስቲ ዝነበረ ክለ ሓሳባውን ተግባራውን ዝኾነ ትምህርቲ ወይ እቲ ፕራክሲስ ዝብሎ ፍሬሬ ማለት እዩ። ከምኡ ከተኣታትዉ ዝፈተኑ ነይሮም። ንዓና እንታይ ኢና ንመስል፣ እቲ ሕብረተሰብና እንታይ እዩ ዝመስል፣ እንታይ ዓይነት ትምህርቲ እዩ ንዕኡ ዝሰርሕ፣ እቲ ንህቦ ዘለና ትምህርትን እቲ ውጽኢት ኣብቲ ባይታ ዘምጽኦ ዘሎን ኢሎም ክርእዩ ዝፈተኑ ውሑዳት እዮም። ክሳብ ሕጂ ግን ዳርጋ ዕዉታት ኣለና ክንብል እውን ኣይንኽእልን ኢና። Thank you። የቐንየለይ። ልክዕ ጽቡቅ ጌርኩም ገሊጽኩሞ ማለት ካብዚ ምሕድግ ኢልካስ ናይ ባዕልኻ ብስነ ቋንቋዊ ይኹን ካልእ ስርዓተ ትምህርታዊ ኣገባባት ወይ ከዓ ስርዓታት ክትገብር ቀሊል ከም ዘይኮነ ምስቲ ተራን ጽልዋን ናይ መግዛእቲ ስጋብ ክንደይ ከዓ ሱር ከም ዝሰደደ ኣብ ኩሉ መዳያት ናይቲ ህዝቢ፣ ናይቲ ህይወት ናይተን ድሕሪ ናጽነት ናይ ሃገራት ኣፍሪቃ ማለት እዩ። ብሓፈሻ ዋላ እቲ ዓለማዊ ቋንቋ እንድሕር ርኢናዮ፣ ቋንቋ ዲፕሎማሲ ድዩ፣ ቋንቋ ንግዲ ድዩ፣ ቋንቋ ቢዝነስ ድዩ፣ ቋንቋ ናይ ንግዲ ድዩ፣ ናይ ወፍሪ ድዩ፣ እቲ መግዛእታዊ ቋንቋታት ማለት እዩ። እንግሊዝኛ ኣሎ ሕጂ፣ ፍሬንች እውን ኣሎ፣ ዓረብ ኣሎ ኦፍ ኮርስ፣ ግን እቲ ዝበዝሕ ሕጂ ንኣብነት ንቋንቋ እንግሊዝ ከም ክሳይ እንድሕር ወሲድና ዳርጋ ንሱ እቲ ከምዚ እቲ ኣህጉራዊ ቋንቋ ዝኾነ እቲ ዩኒቨርሳል ሊንጓ ፍራንካ ዝኾነ ሕጂ ቋንቋ እንግሊዝ እዩ ማለት እዩ። ሕጂ ሓደ ፕራክቲካል ዝኾነ ፕራግማቲክ ዝኾነ ምኽንያት እውን ኣሎ ማለት ካብቶም ኢን ኣዲሽን ዝበልኩሞ ኣገዳሲ ምኽንያታት ማለት እዩ። ብወድዓዊ ዓይኒ ርኢናስ ነዚ ሕጂ ዘሎ እንታይ ክንገብሮ ንኽእል፣ ብኸመይ ክንገጥሞ ንኽእል፣ ቋንቋ ሕጂ ተርጒምና ስርዓተ ትምህርቲ ከነብል ንኽእል ዲና በቲ ናትና ሎካል ላንጉጅ ገለ ዝብል ብዙሕ ብድሆታት እውን ገጢምዎም ክኸውን ይኽእል እዩ፣ እዩ ከዓ መስለኒ። ስለዚ ድምር ናይዞም ዝተፈላለዩ ጽቡቅ ጌርኩም ዝገለጽኩሞ ምኽንያታት እዩ። ምናልባት ሓደ ዝለዓል ሕጂ ከምዚ ኢልና ክንነቕፎ ወይ ከዓ ነቐፌታዊ ዓይኒ ክንሪኦ ከለና እቲ መግዛእታዊ ትምህርቲ፣ ካብ እቲ መግዛእታዊ ትምህርቲ ዝፈጠሮ ርእየተ ዓለም ካብኡ ወፂኡ ነፃ ዝኾነ ብናትና ፍልስፍና፣ ብናትና ኣተዓባብያ፣ ብናትና ቅኔተ ዓለም ንርእዮ ፍልይ ዝበለ ርእየተ ዓለም ከ ኣለና ድዩ ዝብል ሕቶ ኣሎ ማለት። ሕጂ መግዛእታዊ ትምህርቲ ምስ ኣተወስ ከምዚ ሃሲና ክንብል ከለና ካብኡ ወፂኡ ነፃ ዝኾነ ናይ በይንና ናይ ባዕልና ርእየተ ዓለም ከ ኣለና ድዩ? እንታይ እዩ ሕጂ ማለት እዩ? እንታይ ክኸውን ይኽእል? ሕብረተሰብ ብኸመይ ይመሓደር? ፍልጠት ብኸመይ ይእለሽ? ከምቲ ዓንተበይ ጽቡቅ ጌርኩም ዝገለጽኩሞ ፍልይ ዝበለ ናትና ርእየተ ዓለም ከ ነይርና ድዩ? እዋእ መግዛእታዊ ትምህርቲ ምስ መጸስ እዚ ኣጥፊእልና ንብሎ። እስኪ ሕጽር ኣቢልኩም እስኪ ምናልባት ናብቲ ክሳይ ቅድሚ ምኻድና። ሚት ኣለኻ መንገሻ። ሚት ኣለኻ መንገሻ። ሚት ኣለኻ መንገሻ። ሕጂ ኸ? ያ፣ ያ። ቅድሚ እዚኣ ትተሓዘለይ እዛ ሕቶ ሒዝካያ ዘለኻ። ግን ቅድሚኣ ኣብ መመላእታ ኣላትኒ እታ ቅድሚ እዚኣ ዝጸንሐት። ኦኬ። ሓደ ግዜ ኣብ ዳካር፣ ወይዘሪት ኣፍሪቃ እያ ትበሃል ዳካር፣ ዝጸበቐት ከተማ ኣብ ኣፍሪቃ ዳካር እያ። ኣብኡ ዋዕላ ናይ ዓለም ናይ ፎቶ ጆርናሊስትስ፣ እዚኦም ሰኣልቲ ጋዜጠኛታት ተገይሩ ነይሩ። ሕጂ እቶም ጋዜጠኛታት ካብታ ከተማ ውፅእ ኢሎም እዮም ኣብ ሓደ ገዛ መዕረፊ ሒዞም። ሕጂ ንግሆ እንዳኸዱ ከለዉ ናብቲ ኮንፈረንስ ናብቲ ማእከል ከተማ እንዳኸዱ ከለዉ ሓንቲ ኣደ ስጉርፍኦ ምሉእ ኣራንሺ ተሰኪማስ ክትሸይጥ ናብቲ ዕዳጋ ክትከይድ ከላ ይረኽብዋ። ስኢሎማ ሕጂ ደስ ኢላቶም። ምሸት ከኣ ኣኼባ ወዲኦም እንዳተመልሱ ከለዉ ነታ ስጉርፍኦ ዘንቢል ሸይጣታ ነታ ኣራንሽስ ፋንታ እንዳሰተየት ከምዚ ገይራስ ትጸንሖም ኣብ መንገዲ። ሕጂ እንታይ እዮም ዝብሉ? ሕጂ ርኣይዎ፣ እቲ ተሰኪማቶ ዘላ ኣራንሺ ኤነትሮ ሙሉእ ፋንታ እዩ ክስራሕ ዝኽእል። እሞ ኸዓ ባህርያዊ። ኦኬ፣ ሕጂ እዛ ሰበይቲ እዚኣ፣ እዛ ኣደ እዚኣ ዲስኦሪየንት ኮይና ኣላ። ኣእምሮኣ ተመዝሚዙ ኣሎ። ግዳይ ናይቲ ምዕራባዊ ፍልስፍና ወይ ኣተሓሳስባ ወይ ናይ ፕሮሞሽን ሓይሊ ኮይና ኣላ። ግዳይ ቪክቲም እያ። ሕጂ ነተን ስእሊ ንክልቲኦን ስኢሎም ዓለም ረኣይ ፓራስታሞል ኣብ ዘይብሉ ዓድስ ፋንታን ኮኳን ይሽየጥ፣ which is መሰረታዊ ዘይኮነ ማለት እዩ። ሕጂ ውፅኢት እዩ፣ ፕሮዳክት እዩ። ብዝኾነ ኣንድሪው ሙዌንዳ ፍሉጥ ኣክቲቪስት ኡጋንዳዊ፣ ብጣዕሚ ኣነ ዝፈትዎ፣ ብጣዕሚ ንፉዕ ይብል። ሓደ ናይ ልምዓት ፕሮጀክት ኣብ ህንዲ ዕዉት ክኸውን ይብል። ብዝተወሰነ ባጀት ኣለዎ፣ ኤክስፐርቲዝ ኣለዎ፣ ክኢላዊ ዓቕሚ ሰብ ኣለዎ፣ ገለ ኣለዎ። ሳክሰስ ስቶሪ፣ ናይ ዓወት ፕሮጀክት ይበሃል። ነታ ካምፓኒ፣ ነታ ፕሮጀክት ሓፍ ኣቢልካ ዘለዎ ዓቕሚ ሰብ፣ ውሕልነት ናይ ምሕደራ፣ ገንዘብ ሓፍ ኣቢልካ ኡጋንዳ ተምፂኻ ፌለር፣ ውድቀት ይኸውን። ኣብ ምንታይ እዩ ይብል? ባህላዊ ስነልቦናዊ ፍልልያት ወሳኒ ይብል። ሕጂ ዩዥዋሊ ክንገልፆ ከለና ኣብ ኣፍሪቃ ስለምንታይ ዘይኮነት፣ ኢንስቲቱሽን ስለ ዘይሃነፀት፣ ኮራፕሽን ስለ ዘሎ፣ ነቲ ካልእ ዋጋ ኣይንህቦን ኢና። እቲ ኣቃውማ፣ እቲ ኣተሓሳስባ፣ እቲ ካልቸራል ፊቸርስ ወይ ከዓ ባህላዊ ጠባያት ንብሎ በበይኑ። ሕጂ ንኣፍሪቃውያን ምሁራት ኣብ ሰለስተ ይመቕሎም። ሰለስተ ዓይነት ፀገማት ኣለዎም ይብል። ቀዳማይ ነገር ይብል፣ እቶም መራሕቲ ናይ ህልውቲ ኣፍሪቃ ባጀቶም በተን ኣህጉራውያን ናይ ገንዘብ ማዕከናት እዩ፣ ወይ ከዓ ብስም ዴቨሎፕመንት ኤድ ኣማሒሩ ኣትዩ ይብል። ሕጂ ባጀት ፊስካል ይር ከፅድቃ ከለዋ ሃገራት ኣፍሪቃ ክሳብ እቲ ካብ ወርልድ ባንክን ካብ IMFን ድመፀን ሰልዲ ድመፅእ ኣይሕንፅፆን እየን ባጀተን፣ ይፅበያ እየን። ከምዚኣ ኢለን እየን ዝፅበያ። ተረዲኹም ኣሎ? ዝሃበካ ከዓ እውንነካ፣ ዝሃበ እንደገና ይውንነካ። እዚ ሎጂክ እዩ፣ ስነ መጎት እዩ። ሕጂ ረኣዩ እዚኣ። ሕጂ ኮነ ኢሎም ኢሉ እቶም መራሕቲ ናይ ህልውቲ ኣፍሪቃ ነቲ ግላዊ ጽላት፣ ነቲ ፕራይቬት ሴክተር ይቐትልዎ፣ ከም ዘይትንስእ ይገብርዎ። መድሓኒ ካብቲ ተመጽዋቲ ምዃን ንፕራይቬት ወይ ከዓ ንግላዊ ጽላት ምብርታዕ እዩ። ደን ገንዘብ ብስም ቀረጽን ግብርን መንግስቲ ገንዘብ ይገብር። መሃዝነትን ውድድርን ይበዝሕ ኣብቲ ግላዊ ጽላት። እሱ ጥራሕ እቲ ነባሪ ፍታሕ ከምጽእ ዝኽእል። እዚኦም ግን ነቲ ፕራይቬት ሴክተር ቀቲሎም ነቲ ባጀት ካብ ደገ የምጽዎ። ስለዚ እቲ መንግስቲ ምስቲ ህዝቢ ዕዳ የብሉን። ካብኡ ደምጽኦ ግብሪ፣ ቀረጽ ገለ የለን። ንዕኡ ወሳኒ ኣብ ስልጣን ንክህሉ እቲ ኢንተርናሽናል ኤድ እዩ፣ እቲ ድመጽእ ደገፍ እዩ። እቲ ወሃቢ ከዓ ይውንነካ። ሕጂ ምሁራት ኣፍሪቃውያን ብድሆ ይረኽቡ ይብል። ዓቕሞም ኣብቲ ፕራይቬት ሴክተር ከይዶም ከየርእዩ ዕድል የለን። ፖለቲካሊ፣ ኢንቴንሽናሊ ብመደብ እቲ ግላዊ ጽላት ተቐቲሉ እዩ። ናቶም ዓቕሚ ክጥቀሙ ኣይክእሉን እዮም። ሓንቲ መሶብ ትተርፎም፣ መንግስቲ ዝውንና ኣህጉራዊ ማሕበረሰብ ብስም ረድኤት ዘንቀሳቕሳ መሶብ ኣላ። ሕጂ እስኻ ከም ምሁር ኣፍሪቃዊ ሰለስተ ኣማራጺ ኣለዋኻ። ክትቃወም፣ ክትእሰር፣ መሳርሒ ናይቲ መንግስቲ ክትከውን፣ ክትስደድ። ሕጂ ኣፍሪቃዊ ምሁር እንታይ ኮይኑ? ኣብ ጸቓጢ ስርዓት ከይፈተወ ኣትዩ ኣገልጋሊ ናይ ጸቕጢ ከም ዝኸውን፣ ደን ኣርኣያ ናይ ኣፍሪቃውያን ቆልዑ ከዓ ትኸውን። ኣብ መንግስቲ ትኸይድ እሞ ቪላ ተፈለየ ወሃበካ፣ ደቅኻ ፓሪስ ኬድካ ፕላስቲክ ሰርጀሪ ትገብረሎም፣ ኣብ ስታንፎርድ ዩኒቨርሲቲ ወሲድካ ተምህሮም፣ ከምኡ እዩ ዝኸውን እምበኣር ዝተምሃርካ ዝብል ሓደገኛ ዝኾነ ኣተሓሳስባ ፈጢሩ። ሕጂ ቀጺሉ ቀጺሉ እንታይ እዩ ዝፈጥር? ኣብ ኒጀር ዴልታ፣ ኣብ ናይጄርያ እቲ ዝዓበየ ሪሶርስ ወይ ከዓ ሪዘርቭ ናይ ኦይል፣ ናይ ነዳዲ ዘለዎ ቦታ፣ እቶም ህዝብስ ሕማም ኣጥርዮም፣ ኣዝማ ገለ መለ ገለ ኣጥርዮም። እንታይ ኮይኖም ኣጥርዮም ኣዝማ? እቲ ናይ ዘይቲ፣ ናይ ኤክስትራክት፣ ናይ ዕደና ናይ ዘይቲ መዓት ዶሮናን ትክን ብከላን ምስ ገበረ እቲ ህዝቢ ሞይቱ። ሕጂ ሓደ ጋዜጠኛ ናይ BBC ከይዱ ምስ ሓተቶም ነቶም ህዝቢ፣ እንታይ ረኺብኩም ካብዚ ነዳዲ እዚ ምስ በሎም፣ ንሕና ቤት ትምህርቲ የብልናን፣ ንሕና በዚ ኣብ ልዕሊ ቢልዮንስ ንነብር ከም ዘለና ንፈልጥ ኢና፣ እንታይ እዮም ዝወስዱ ኣለዉ ካብዚ ግን ኣይንፈልጥን፣ ብጋዝ ኢና ነብል። ሕጂ ኣንስትና ኣብ ጥንሲ ከደን፣ ሕሙማት ንወልድ፣ ኩላትና ናይ ምስትንፋስ ጸገም ኣለና። ትምህርቲ ነዚ ክንጥቀመሉ እሞ ኣምህሩና እንተበልና ከዓ ኣይትኽእልዎን ኢኹም ኢሎምና። ተገበሎም ነቲ ነዳዲ ኣውፂእኩም ኢንጂነራት ኣምሂርኩም መሃንድሳት ኣምሂርኩም ነዳዲ ክትሸጡ ኣይትኽእሉን ኢኹም፣ ንስኹም ነዚ ጸጋ እዚ ኣይተዓደልኩምን ኢሎምና። ሕጂ ርኣዮ፣ ግሎባላውነትን ዲሞክራሲያውነትን ከዓ እንታይ ዝብል? ምዕራባዊ ዓለም ዲሞክራሲያዊ ይብል። ኦኬ፣ ዲሞክራሲያዊ ይብል። እቶም ኩባንያታት ናይ ምዕራብ ከዓ ህዝቢ እንዳሞተ፣ ህዝቢ ሕማም ናይ ምስትንፋስን ገለ እንዳጋጠሞ they don't care፣ ዝግድሰን ኣይኮነን፣ ነዳዲ ይወስዳ። እንታይ ዝበሃል ኣብ ማኔጅመንት ኮርፖሬት ሶሻል ሪስፖንሲቢሊቲ ዝበሃል ኣምር የለን። ስለዚ ከይዱ ከይዱ እንታይ እየ ዝብል ዘለኹ? ዝጣበቕ ዋና እየ ዝብል ሓላፍነት ዝስከም ኣፍሪቃዊ ሃገራዊ ሊቅ ኣይተፈጥረን። ስለዚ ዝሓለፈ 80፣ 100 ዓመታት ብውፅኢቱ ክንልክዖ እንተ ደኣ ኮይና ተሓላቂ ክኢላ ኣይተፈጥረን። ክፍጠር ኣለዎ እቲ ፀገም ክፍታሕ እንተኮይኑ። ሕጂ ስነ ትምህርትና ይብል ኣነ ተሓላቅነት፣ ወኒ፣ ርእሰ ተኣማንነት፣ ባዕሉ ልቸንሳ ዝህብ፣ ባዕሉ ዝምሃር፣ ባዕሉ ልቸንሳ ዝህብ፣ ነቲ ናቱ ማሕበረ ቁጠባዊ ጠባያት ክውንነታት ኣብ ግምት ብምእታው ዝሰርሕ፣ ዝመርሕ፣ ስፒርሄድ ዝገብር ውፅኢት ናይ ትምህርቲ ኣብ ኣፍሪቃ ክፍጠር ኣሎ። ብዙሕ ምንቅስቃሳት ኣሎ ሕጂ። ተስፋ ንገብር በሊሑ በሊሑ ነዚ ዘሎ ብስም ትምህርቲ ብስም ስልጣነ ኣብ ቅድሜና ተገቲሩ ዘሎ ጸሊም መጋረጃ ክትርብዖ። ካልእ ኣማራጺ የብልና። ወዲ ኮንጎ ዶ ደኣ ኣብ ኖርወይ መጺኡ ናይ ጽሬት መሰርሐ እዩ? ካብ ዓዲ ኣልማዝ፣ ካብ ዓዲ የመን መጺኡ። ድንቁርና ኣብ ደምና ኣይኮነን። ኣብቲ ሓድጊ ናይ መግዛእትን ኣብቶም ተቐበልቲ ናይቲ ሓድጊ መግዛእትን ኮይኖም መራሕትን ቀለስትን ተመራመርትን ተፈላሰፍትን ናትኩም ኢና ዝበሉና ብሕብሮም ንዓና ዝመስሉ ውሽጦም ግን ምንም ምሳና ምርኻብ ዘይብሉ በዚኦም ኢና ግዳያት ኮይና። Thank you። ምናልባሽ ተስፌ ካብኣ ከይወፃኻ ኣብዛ ናይ መንገሻ ሓንቲ ክውስኽ፣ ሓንቲ ነገር ኣዘኪርኒ። እዛ ናይ ስለምንታይ ኢና ኣብዚ ንምዕራባዊ ዓለም ንኸይድ ዘለና ዝብል ክንምለስ ንፅበ እንዲና ሓንሳብ ሓንሳብ ሰ ኣብዚ ቀረባ ግዜ ስኒ ሓንቲ ፔፐር ፅሒፍና ኣለና። እቲ ሚስማች ወይ ዘይምጥዕዓም ናይቲ ፖሊስን ናይቲ ተግባርን ኣብ ትምህርትን ኣብ ኣፍሪቃ ዝብል። ሕጂ ኪኖ እዞም ዝጠቐስክዎም ነጥብታት ሓደ ካብቲ ሽግር እንታይ እዩ? እቲ ድሌት ዘሎ ከምዚ መንገሻ ክብሎ ዝፀንሐ እቲ ናብራና እንታይ ይመስል፣ እቲ ህይወትና እንታይ ይመስል፣ እቲ ድሌትና እንታይ ይመስል፣ ምናልባሽ ከምዚ ዝሓተትካዮ ቀዲምካ እውን እቲ ናትና ፊሎዞፊስ እንታይ ይመስል ኢልካ ርኢኻ ምስኡ ዝጠዓዓም ትምህርቲ ዶ ምመፀና ትብል ኢኻ። ሓንሳብ ብካልእ ወገን ክትሪኦ ከለኻ ከዓ እዚ ናብ ኣፍሪቃ ዝመፅእ ዘሎ ናይ ዕዳ ባህሪ ናይ ልቓሕ ካብ ዓለማዊ ባንኪ፣ ካብ ኢንተርናሽናል ሞኔታሪ ፋንድ፣ ምናልባሽ እውን ካብ ካልኦት ሃገራት ነቲ ዘሎ ትምህርቲ ኣፍሪቃ እሱ ብጣዕሚ እዩ ዝፀልዎ ኣሎ። ሓደ ካብኡ ንሪኦ ዘለና ማለት እዩ። ሃገራት ከለቅሓ ከለዋ ብፍላይ ከዓ እዘን ዓለማዊ ባንክ ዝበሃላ IMF፣ ናይ ዓለማዊ ባንክን ናይ ዓለማዊ ማዕከን ገንዘብን ከለቅሓ ከለዋ ገለ ዝጠልብኦ ነገራት ኣሎ። ሓደ ካብቲ ዝጠልብኦ እንታይ እዩ? እዚ ስትራክቸራል እንታይ እዮም ዝብልዎ? እዚ ስትራክቸራል ኣጃስትመንት። ኣጃስትመንት ዝብልዎ ኣለዎ። ስትራክቸራል ኣጃስትመንት ዝበሃል ኣሎ። እዚ ስትራክቸራል ኣጃስትመንት ፖሊሲ ሕጅስ እንታይ እዩ? ልቓሕ ክንበካ እንተኮይና ክትከፍል ኢኻ፣ ክትከፍል እንተኮይንካ ከዓ መንግስቲ ወፃኢታቱ ከጉድል ክኽእል ኣለዎ ዝበሃል ኣተሓሳስባ እዩ። ሕጂ ናብ ብዙሓት ነገራት በቲ ናይ ዕዳጋ ወይ በቲ ናይ ማርኬት ኢኮኖሚ ይርእይዎ። ሓደ ካብኡ ዝርእይዎ ትምህርቲ እዩ ማለት እዩ። ስለዚ እንታይ ገብሩ? ኣብ ትምህርቲ ዝለዓለ ገንዘብ እትው ማለትሲ ትኸፍል፣ ትፊ ንበሃል ማለት እዩ። ኣብ ኤለመንታሪ ከምኡ ገንዘብ ሰብ ክኸፍል፣ ኣብ ሃይ ስኩል እንኮላይ ኣብ ዩኒቨርሲቲ ማለት እዩ። ሕጂ ዓንቶይ መንገሻ ሓንቲ ጠቒሱ ነይሩ። ባኒ ዶ ትምህርቲ ኣብ መጨረሻ እታ ትመፅእ እሳ እንታይ እያ? ኣነ ኣብ ገዛይ ባኒ ዘይብለይ ስኒ ክበልዑ ዘይክእሉ ደቀይ ንትምህርቲ ክኸፍለሎም፣ ዲቪዛ ክገዝኣሎም፣ ወረቐት ክገዝኣሎም ኣይክእልን እየ። ሕጂ እዚ ከዓኒ ኣብቲ ናይ ቀረብ ትምህርቲ ጥራሕ ዘይኮነ ኣብቲ ምሕደራ ትምህርቲ እውን ልክዕ ብናይ እንታይ እዮም ዝርእይዎ ዘለዉ? ልክዕ ከም ሓንቲ ካምፓኒ እንዳ ሳምና ወይ ሓንቲ ካምፓኒ እንዳ ዘይቲ ወይ እንዳ ጨርቃ ጨርቂ ማለት እዩ። ሕጂ እዚ ከዓ ሓደ ካብቲ ኣብ ክንዲ ድሕሪት ናብቲ ባህልና ዝመልሰና መሊሱ ናብቲ ናይ ምዕራብ ዓለም ንሓደ ትምህርቲ ከም ኮሞዲቲ ወይ ከም ኣቕሓ ርኢኻ ትገዝኦ፣ ልክዕ ከምዛ ፋንታ ክብላ ዝፀንሐ ብከምኡ ይረአ ኣሎ። እዚ ከዓ ፅልዋ የምፅእ ኣሎ ማለት እዩ። ትሩ። ኣለና ዶ እዩ ዝብል ዘሎ ሕጂ መተካእታ ተስፋ ኣለም? እዎ፣ ሕጂ ናብ ኣነ ኸይድ። ሕጂስ ኣለና። መተካእታ ኣለና ዶ? ነዚ ሕራይ ገደፍናዮ፣ ዋላቶም ናይ ጽባሕ ናጽነት ኣፍሪቃ መራሕትን ሊቃውንትን እኮ እዚ ብድሆኦም ነይሩ። መተካእታ ኣሎ ዶ? ኣነ ዝገረመኒ ሲ ምስ ኢንጂነር ክብረኣብ ዝበሃሉ ኣለዉ፣ ሓደ ጸሓፋይ ኣቦ ኣብዚ ኣብ መሽም እዮም፣ ኣብ ኣሜሪካ እዮም ዝቕመጡ፣ ግን ኣብዚ ዓድና መጺኦም ብዑደት ሲ ምስኦም ዘራረብ ነይረ። ሕጂ እንታይ ኢሎም ንሲ ብ1963 ሲ ኣፍሪቃ ሓንቲ ክትከውን እያ፣ ኣፍሪቃ ሓንቲ ክትከውን እያ እበሃለሉ ኣብ ዝነበረ ግዜስ ኣብ ባሮንቱ መምህር ነይረ ይብሉ። ቀደም እዩ። ሽዑስ ከይስዋሂሊ ነጽንዕ ነይርና ኢልካ። ከይስዋሂሊ ሲ ከም ቋንቋ ኣፍሪቃ ክነሕብራ እንተኮይናስ ከይስዋሂሊ ከም ቋንቋ ክንወስዶ ወይ ከዓ ካልኦት ቋንቋታት ነምጽእ እሞ ኮንቲነንታል ቋንቋ ናይዚ ኣህጉር ቋንቋ ሓደ ልሳን ክንገብረላ ብመንገዲ ባቡር ከዓ ክነላግባ ዝብልሲ ከምኡ ህንጡይነት ውሽጠይ ነይርኒ። ኪስዋሂልስ ኣብ ኣስመራ ኮይነስ መጽሓፍ ኣምጽኤስ ኣንቢበስ ኪስዋሂሊ ዝፍትን ኮይነ። ሕጂ ራእይዎ እቲ ስነ ኣእምሮ ናይ እዚ ሰብኣይ እዚ ሕጂ ወኪል ናይ ብዙሕ ናይቲ ጀነሬሽን ናቱ እቲ ዝነበሮ ቅንዕና እቲ ኣፍሪቃ ሓደ ንምግባር፣ ምክንያቱ ኣፍሪቃ በቲ ግሎባል ኣሰስመንት ናይ ጸጋታት 78 ካብ ሚእቲ ናይ ዓለም ጸጋታት መድሃኒት ዝስራሕ መለኻኸዪ ዝስራሕ ኣብ ኣፍሪቃ እዩ ዝርከብ። እቲ ዝደኸየ ሰብ ኣብ ዓለም ከኣ ኣብ ኣፍሪቃ ይርከብ። ደናቁር ኣይኮናን። ደናቁር ዝገበረና ግዳያት ደኣ እምበር ንሕና ደናቁር ኣይኮናን። ሕጂ እንታይ እዩ እዛ ናይ ኢንጂነር ክብረኣብሲ ኣተሓሳሲባትኒ። በኣር ኣፍሪቃውያን ሲ ኣላይ ደኣሎም ስኢኖም እምበር ኣብቲ እዋን እቲ ዝኸደ ከይከደ ዝቆሰለ ከይቆሰለስ ኣብ ሓደ ታሽሙ ክንዓስል ምኽኣልና። ሕጂ ንኣብነት እታ ዝበልካያ ናይ ቋንቋ፣ ምክንያቱ ኢንግሊሽ ዓለማዊ ቋንቋ ተደኣ ጌርካዮ ስትራክቸራል ፕሮብለም ወይ ከዓ ቅርፃዊ ፀገም ኢኻ ትፈጥር ዘለኻ። ኢንግሊሽ ዘይክእል ሰብ እናፈለጠ ከም ዘይፈልጥ ኮይኑ ማለት እዩ። ኣብ ኣሜሪካ ክትሰርሕ ተኮይንካ ኢንግሊሽ ከኣል፣ ኣብ ዓዲ እንግሊዝ መፂኻ ክትሰርሕ ተኮይንካ ኢንግሊሽ ከኣል ተደኣ ኢልካ እሞ ከዓ ኮመርሻላይዝ ተጌርካዮ ብገንዘብ ከም ዝልወጥ ሞኖታይዝ ተጌርካዮ ንስኻ ኢንግሊሽ ኢኻ ትሸይጥ ዘለኻ። ኢንግሊሽ ዝበሃል ባኒ ትሸይጥ ኣለኻ። ሕጂ ንሕና ኣብዚ ፀገም ዘጋጥመና ንሕና ደቂ ምብራቕ ኣፍሪቃ ንሕና ኣካል ናይ ፍራንኮፎን ኣፍሪቃ ናይ ኣንግሎፎን ኣፍሪቃ ናይዚ ዓረብ ኣዶፕት ዝገበረ ናይ ሰሜን ኣፍሪቃ ኣይኮናን። ዳርጋ ካብ ኩሉስ ታሽሙ ኮይና ኢና ወፃኢ ኮይና ኢና። ሕጂ ከም ረብሓ ድዩ ጉድኣት? ንሕና ናይ ባዕልና ንኣብነት እዚኦም ሓበሻ ንበሃል ህዝቢ ናይ ባዕልና ቋንቋ ልሳን ገለመለ ከምቲ ዓንተቦይ ዝገለፅናዮ ኣለና። እዚ እንታይ ገይርና? ካብዚ ዘሎ ሕጂ ኣሰራርዓ ናይዛ ዓለም ካብ ዘሎ ኦርደር ዘይተረባሕቲ ገይርና። ምክንያቱ ምስ መፃእና እንግሊሽ ኣይንኽእል፣ ፍሬንች ኣይንኽእል፣ ገለ ኣይንኽእል ጠጠው ንብል። በቲ ሓደ እውን ከዓ ይሕብነካ፣ ዋ ኣነ ፒኩላሪቲ ኣለኒ፣ ፍሉይነት ኣለኒ፣ ፍሉይ ሕላገት ኣለኒ። ስድራይሲ ከምቲ ሳምሶም ዝበሎ ቻይና ምስ ረኸበ እንታይ ቋንቋ ምስ በሎ ፍሬንች ኢሉኒ ዝብሎ ዘሎ ሓደ ጸሊም ካሜሮናዊ ድዩ ገለ፣ ንሕና ከምኡ ይንብልን ኣለና ቋንቋና ንብል። ሕጂ እንታይ ይብል ኣነ? እስከ ኣምራት ንውሰድ። ንኣብነት መኾርመ። መኾርመ እንታይ እዩ እቲ ኣምር? ኣብቲ መጽሓፈይ ኣብቲ መዘክር ወዲ ሃገረሰብ ጽሒፈ ኣለኹ። መኾርመ ንብዙሕ ዓይነት ኣገልግሎታት ዘጠቓልል ሓደ ኮምፓክት ወይ ከዓ ጽዑቕ ኣምር እዩ። ሕጂ እንታይ እዩ ዝብል? ይቕሬታ ቁሩብ ዲቴይል ኣይክኸውን እየ፣ ኣይክዝርዝራን እየ ብዙሕ፣ ግን ንሕና ብሕብረት ኢና ንነብር። ኔረረ እውን ዝበላ ንሳ እያ። እታ ኡጃማ ትበሃል እኮ ንኮሚኒዝም ሲ ኣፍሪቃዊ ሕብሪ ንልከዮ። ነቲ ኮሚኒዝም ዝበሃል ኣምር ናይ ዴስነት ንዑ ሲ ኣፍሪቃዊ ሕብሪ ንልከዮ። Let us Africanize communism. We shouldn't ከም ዘለዎ ክንወስዶ የብልና እዩ ዝብል። ሕጂ እንታይ ይርኢ ኣነ? መኾርሜ ናይ ዴስነት ግልጸት እዩ። ናይ ኮሚኒዝም ሓደ ኩርናዕ እዩ። እንታይ እዩ ዝብል? እስኻ ኣብ ሓደ ዓዲ which is ኣብ ማሕበር ክትነብር ከለኻ መሰልን ግቡእን ኣለካ ይብለካ። ሃብታም ከለኻ 300 ከብቲ ከለዋኻ 10 ሄክታር ዝዝራእ ግራት ከለካ እንተዘይሓጊዝካ ጽባሕ ንግሆ ውሕስነት የብልካን። በርቂ መጺኡ ድዩ ነዘን ከብቲ ዘጥፈን ዋላ ነዚ ግራትካ ውሕጅ መጺኡ ድዩ ዘጥፍኦ ውሕስነት የብልካን። ዜሮ ክትምለስ ትኽእል ኢኻ። ስለዚ ግቡእካ ተጻወት፣ ግቡእካ ግበር። ኣብዚ ዓዲ ንዝወደቑ፣ ንዝተጸገሙ፣ ንዝሓመሙ ዝሕለባ ከብቲ ሃብ። መርዓ ውሕጅ ንዝወሰዶ ግራቶም መርዓ ተልዮም መሕለፍ መርዓ 10 ኩንታል መሸላ ሃብ። እንከለካን ከለኻን ኣሸበሸብ ብበርቂ ድዩ ብውሕጅ ድዩ ከብትኻን ግራትካን ጠፊኡ ምስ ነደኻ ትኾርመ ይብሉ። ኣብታ ገበላ ማእስኻ ኣንጺፍካ ኮፍ ኢኻ ትብል። ዓዲ ብዓዳ ትእከብ። መጀመርያ እንታይ ይግበረልካ? ስነ ልቦናዊ ሕክምና። ሓወይ ሳምሶም መሕደር ሽሕ ነርካ፣ ኩባ ነርካ፣ ገዛኻ ብሩኽ ነይሩ፣ ሕጂ የብልካን። እንከለካ ግን ረዲእካ ኢኻ። ስለዚ ኣብታ ዝነበርካዮ ቦታ ክንመልሰካ ኢና። በሉ ንሰልዕ። ህያብ ኣርባዕተ ብዑር ሃቦ፣ ክስቶ ከኣ ክንድዚ ሃቦ። ናብ ዝነበሮ ንምለሶ። ይግብኦ እዩ። ኢዱ ሕሉፍ እንድዩ ይብል። ሕጂ ንሕና ብኸምዚ ኣብ ዝርዝራት ኣቲና እቲ ጠባያት ክንገልጾ ተደኣ ኮይና፣ ንሕና ኣነ ኣነ ረኣይኑ ረኣይኒ ኣካል ናይ ሕብረተሰብናን ኣረኣእዩን ኣይኮነን። ኣመጻጽኣና ፍልይ ይብል እዩ። ኣብዚ ደቅና ሪኢኹሞም ኣለኹም። ናተይ ናተይ እያ። ንዓና ከዓ ይዕርዕረና። ዋእ ኣንቱም ከመይ ኢና ዓቢና፣ ጃኬት እንዳተለዋወጥና ካምቻ እንዳተለዋወጥና ከምዚ ዘይኮናን ዓቢና ትብል። ነቲ ናቶም ኣይተናእሶን፣ ኦፍ ኮርስ ናቶም ኣጻጽኣ ኣለዎ። You shouldn't be ethnocentric። ብዓይኒ ናትካ ጥራሕ ናተይ ዝበለጽ ሴርካ እውን ንስኻ ኣብ ቦትኦም ትኸውን ኣለኻ። ብፍላይ ግን ድሕሪ 1980ታት እዚ ናይ ኒዮሊበራሊዝም ንብሎ ፍልስፍና፣ እንግሊሽ ዝዛረብ፣ ግሎባላይዜሽን ዝሕላገቱ፣ ንዓለም ሓንቲ ዕዳጋ ክንገብራ ኢና ዝብል፣ ንገሊኻ ካብ ጸወታ ወጻኢ ገብር፣ ንገሊኻ ካብ ናብ ጸወታ ይእቱ። ኣብ መወዳእታ ግን ዋና ኣለዎ። ኣብቲ ፓይ፣ ኣብታ ቅጫ እንታይ ሼር ኣላትካ፣ እንታይ ግደ ኣላትካ ፈቲሽካ ርከባ። ንኣብነት ንሕና ዋላ ሓንቲ፣ ዋላ ሓንቲ ግደ የብልናን። ዋላ ሓንቲ ከም ህዝቢ ኣፍሪቃ ዋላ ሓንቲ ኣብቲ ፓይ ወይ ከዓ ኣብቲ ፒሳ ናይ ዘሎ ዕድላት ናታ እጃም ብጣዕሚ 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 ንእሽቶ እያ። ሕጂ ንሕና ኣብ ኣፍሪቃ ክንሪኦም ንደሊ ወኒ ዘለዎም፣ ነቲ ሓመድ፣ ነቲ ከባቢ፣ ነቲ ስነ ኣእምሮ ናይቲ ህዝቢ ኣቢሎም ታሽሙ። እቲ ብድሆ ድመጽእ እንታይ እዩ? ኣፍሪቃዊ ዝበሃል ባህሊ ኣሎ ድዩ? ዘመሳስለና ንፈትሽ። ኣነ ግን ከም ዝረኣኽዎ ኣብ ብዙሓት ሃገራት ናይ ኣፍሪቃ ነይረ። ኣይሓደሰንን፣ ቀጨውጨው ኣይበለንን፣ ካልቸር ሾክ ኣይጋጠመንን፣ ምርጻም ናይ ባህሊ ኣይጋጠመንን። እምበሲ እንታይ ርእየ? ኣብነት ኣብ ካምፓላሲ እዚ ኣናናስ በለስ እዩ። ኬድኩም እንተ ደኣ ኮይንኩም ኣናናስ በለስ እዩ። ኣብ ኣስመራ ከዓ መድሃኒት እዩ። ማለት ኣብ ፋርማሲ ክሽየጥ ኣለዎ ኣናናስ የለን። መንገዲ ባቡር እንተንገብር ኡጋንዳውያን ዕድል ምረኸቡ። ካብቲ እንዳ ሓጂ ዝበሃል ኣብ ኡጋንዳ ዘሎ ብባዴላ ጠስሚ ትሸይጥ ጠስሚ ምተረኽበ፣ ሸይጦም ንብረቶም ምመፁ፣ በቲ ናትና ባሕሪ ገይሮም ከዓ ምኸዱ ምተመላለሱ። ስለዚ ሕብረት የዋፅኣና እዩ። ነዚ ዘሳኽዕ ኣብ ክውንነት ዘምፅእ ስርዓተ ትምህርቲ ምምፃእ ድማ ፅቡቕ ኮይኑ ይስማዓኒ። Thank you። Thank you መጌ። ሳሙኤል ኣለካ ድዩ ተወሳኺ ዋላ ናብ ህያብ ክንሰግር? እወ፣ ዳርጋ ንሱ እዩ። ምናልባሽ ናይ ሓባር ፊሎዞፊ ኣለና ድዩ ንዝብል፣ ናይ ግድን ኣይኮነን ክህልወና እየ ዝብል ኣነ። ናይ ግድን ኣይኮነን ንኩላትና 54 ሃገራት ገለ ዝጥርንፍ ሓደ ሓሳብ ክህልወና፣ ግን ክንመርጽ ንኽእል ኢና። ኣየናይ ካበይ ዝሕሸና? ንኣብነት ብዓይኒ ቋንቋ ከምዚ ዝበሎ መንገሻ ስዋሂሊ ድዩ ድሕሸና ወይስ ዙሉ ድዩ ድሕሸና? ከም እሶም ዝዛረብዎ ዓይነት እንታይ እዩ? ኣፍሪካንስ ድዩ ድሕሸና ኢልካ ክትርኢ ትኽእል ኢኻ። ሕጂ ብዓይኒ ኣተሓሳስባ፣ ብዓይኒ ፊሎዞፊ እውን እታ ኡቡንቱ ትበሃል ኣብ ኩሉ ኣፍሪቃ ኣላ፣ ኣብ ሞሳ ደይንወስድ ወይ ከዓኒ ካልእ ደይንወስድ ወይ በብሃገርና ዘይንወስድ ኢልካ እውን ክትሪኦ ትኽእል ኢኻ። ሕጂ ኣብ ፊሎዞፊ ዘባእስ ኮይኑ ኣይስምዓንን እዩ ኣነ። ግን ነቲ ህዝብና መን ይውክሎ ኢልካ ምርኣይ፣ ምናልባሽ ካብዚ ምዕራብ ዓለም ዘሎ ፊሎዞፊ ንህዝብና ዝወክል ተረኺብና እውን ክንወስዶ እሞ ምስ ናትና ክነርዕሞ ንኽእል ኢና። ኣብዚ ልክዕ ከምዚ መንገሻ ንብሎ ዘሎ ኣብ ቻይና ንሰምዓ ነበርና ቃል እንድሕር ነይራ እንታይ እያ? Socialism with Chinese characteristics። ሕጂ ከምኡ ምስ ናይ ኤርትራ ዘይነምፅኦ እንታይ እዩ? ምስ ናይ ኢትዮጵያ፣ ምስ ናይ ክስታይ፣ ወላ እታ ሓንቲ ቃል ዘላ ስኒ ኣብ ኤርትራ ምስ መፀት ቁሩብ ጥውይ ክትብል እንድሕር ኣለዋ ንጠውያ ንዓና ክትመስል ማለት እዩ። ኣብ ኢትዮጵያ ከዓ በዚኣ እያ ትሕሸና ኢሎም ጥውይ ተቢሎማ ክጠውይዋ ክኽእሉ እዮም። ግን እቲ መሰረት ስነ ሓሳብ ዝበሃል ኣብ ኣፍሪቃ ዳርጋ ኩሉ ሓደ እዩ። ኣብ ፋሚሊ ኦሪየንትድ ወይ ኣብ ስድራ ቤት ዝተመርኮስና ኢና፣ ክብረት ዘለና ኢና፣ ሕድሕዳዊ ከምዚ ዝብሎ ዘሎ መኾርመ ሕድሕዳዊ ምትሕግጋዝ ዝማእከልና ኢና። ሕጂ እዚ ኩሉ ነገር ክኸውን ይኽእል ይመስለኒ። የስ፣ እዚኣ ብጣዕሚ ኣገዳሲት እያ። ሓሳባት ኣይኮንና ንሕና ንፅየን ዘለና። ሓሳባት መሚና ንቀበል። ኣብ ቴክኖሎጂ፣ ኣብ ሳይንስን ቴክኖሎጂን ኣድማሳዊ ስለ ዝኾነ፣ ብታዕሊም ከዓ ሰብ ስለ ዝመሃሮ፣ ምዕራባውያን ከዓ መሪሖምና ስለ ዘለዉ፣ ሕጂ ምኽንያቱ ብዘየገድስ ሳይንስን ቴክኖሎጂን፣ ሃርድ ሳይንስስ፣ ድሩቕ ስነ ፍልጠት ካብኦም ኢና ክንመሃር። ወኒ ግን ካብ ሰብ ኣይትመሃርን ኢኻ። ዋንነት ካብ ሰብ ኣይትመሃርን ኢኻ። ሓላፍነት ካብ ሰብ ኣይትመሃርን ኢኻ። ሓላፍነት ካብቲ ኣነ እዚ እየ ምባል እዩ ዝመጽእ። ሕጂ እንታይ ንብል ኣለና ንሕና? ወኒ፣ ሓበን፣ ነቲ ጊላ ኮይኑ ዘሎ ኣፍሪቃዊ ስነ ኣእምሮ ንዕኡ ዳውንሎድ ንግበሮ፣ ሎድ ንግበሮ፣ ግራውንድ ንግበሮ፣ ነውፃእዮ። ሕቡን ኣፍሪቃዊ እየ፣ ከም ሰበይ ጸጋታት ኣለኒ፣ ጥረምረ ዕድላት ኣለኒ። ከምዛ ጃፓናውያን ዝኸድዋ፣ እዛ ጃፓናውያን ኣብ ቶኪዮ ተኸይድካ ጉንብስ ኢሉ ሰብ ሰላም ዝብለካ። ኦኬ፣ እቲ ናቶም ረቂቕ ጠባያት ወይ መፍለጢታት ወይ ሕላገታት ኣየጥፍእዎን። ካብ ሳይንስን ቴክኖሎጂን ከዓ ዓዲ ኣይውዓሎምን። ባይዘወይ ኣነ በዓል ዩሪ ጋጋሪ፣ በዓል ኣርምስትሮንግ ናብ ወርሒ ክበፅሑ ከለዉ ጸልዮም ገለመለ እዮም ዝኸዱ ነይሮም። ሃይማኖት፣ ባህሊ ከምዚ ገይሩ ጠጠው ኣብለካ እዩ ዶ ገለመለ፣ ከምኡ ኣይኮነን። ሳይንስን ቴክኖሎጂን ካልእ እዩ። ሓደ ደመሮ ሓደ ይኸውን ክልተ። እሱ እቲ ሎጂክ። ስለዚ ንሕና እንታይ ይብል ኣነ፣ ከምዚ ትርኢ እንዲኻ፣ ከምዚ ከምቲ ኣንተ ይፍለ ጽናሕኩ እንተ ደኣ እንዳማዕበልኩ እንዳዓመቕኩ ከይደ እንተ ኢልካ፣ መጀመርያ መጥቃዕቲ ናብቲ ናትካ ታሽሙ ኢኻ ትመጽእ። እሞ እንተ ደኣ ንኣብነት ኣምላኽ ዝፈርሕ እንተኾይኑ እቲ ህዝቢ ኤርትራ ንብሎ ዘለና ወይ ህዝቢ ኣፍሪቃ ንብሎ ዘለና ሲ፣ ንስኻ ኸኣ ኣምላኽ ዘይትኣምን እንተኾይንካ፣ ተኹላ ኮይንካ ንኣባጊዕ ትመርሕ ኣለኻ ማለት እዩ። ሕጂ በጊዕ ንተዃሉ ይመርሕን እዩ፣ ተኹላ ንኣባጊዕ ኣይመርሕን እዩ። እቲ ምቕናይ ንብሎ ዘለና ሕጂ ስነ ኣእምሮኣዊ ምቕናይ፣ ስነ ትምህርቲ ምስ ክውንነት፣ ምስ ጠባያት፣ ምስ ምርጫታት፣ ምስ ስግኣታት ገለ ኣብ ናይ ኤርትራ ደረጃ ኣምጺኻ ክትሪኦ እንተኾይንካ ከዓኒ ዓድና ባይዘወይ ተስፋ ስለ ዘለና ኢና ንዛረብ ዘለና። ዓድና ኤርትራ ክትዕረ እያ፣ ዕድላት ኣሎ፣ ኣይጠፋእናን ኢና ንብል ዘለና። እምበር ዲሞክራሲ ደኣ ብዘሎ ዶ ውሒድና እዩ? ኣይወሓደናን። ክትዕረ ስከኣል እዩ ኢልና ስለ ንኣምን ኢና ንዛረብ ዘለና። ኤርትራ 98 ናይ ደፋእ ድንኩል ዓዲ እያ። ኣብዚ ክንፍትሽ ኣለና፣ ወረቓቕቲ ክንጽሕፍ ኣለና። ኣነ ኣብ ኣስመራ ዩኒቨርሲቲ ዝክሮ ህንዳውያን ሃሴጋ እንዲ ሳዕሴጋ ዘይስሮፍ ጻዕዘጋ እንዳ ሃዘጋ ኢሎም ህንዳዊ ክምህረካ ይከኣል ዶ? The history of the ELF and EPLF ኢሉ ህንዳዊ ክምህረካ ይኽእል ዶ? ብታዕሊም ጥራሕሲ ይከኣል ዶ ሊቅነት? ህንዳዊ ከ መዓስ መጺኡ ብዛዕባ እዚ ፈሊጡ? ሕጂ ኣብዚ ኣሎ ዝጎደለና ነገራት ኣሎ። ዳሕራይ እዞም ኮሚኒስታውያን ውድባት፣ እዞም ማለሊት፣ ደርጊ፣ ተሓኤ፣ ህግሓኤ፣ ኣብቲ ውሽጠን ሰልፍታት ነይረን እየን፣ እዞም ኮሚኒስት ሰልፍታት። ብነብሱ ኮሚኒዝም እንተ ደኣ ራዲካሊ ክትግብሮ ፈቲንካ ከኣ ሓደገኛ እዩ። ምኽንያቱ ኣንጻር ኩሉ ጽባቐታት ናይ ሓደ ሕብረተሰብ እዩ። ሶ እቲ ሓድግታት ናቱ እውን ኣሎ። በዚኣ ክትኣኽለኒ እያ፣ ንቁርባን ውሕያ ኣይትሓዙለይ። ያ፣ ታንክ ዩ። ጽቡቕ ጌርኩም ገሊጽኩሞ። ካልእ ሕቶ እንታይ ትመጽእ ኣላ ምስ ዝበልኩሞ እዚ ግን ናብታ ቀንዲ ሕቶይ ክሰግር እየ። እዚ ብኸመይ እሞ ናብኡ ንኸይድ? እንታይ እዩ እቲ ፕሮሰስ ናብኡ ክወስደና ዝኽእል? እቲ መተካእታ ዝበሃል ኣመርሲ ብኸመይ ክንሪኦ ንኽእል? ንኣብነት ከምዚ ኣቐዲምካ ከም ኣብነት ዝሃብካያ፣ ንኣብነት መንገሻ እታ ዳካር ዝበልካያ ሰበይቲ፣ እቲ መተካእታ ናይቲ ፋንታ ደኣ እሞ እቲ ኦረንጅ ዘይኮነን፣ እቲ ተሰኪማቶ ዝነበረት። እቲ መተካእታ ናይቲ ትምህርቲ ንብሎ ዘለና ደኣ፣ ቤት ትምህርቲ ንብሎ ዘለና ኸ፣ እቲ ንእዲ ኸ መተካእታ ናይታ ቤት ትምህርቲ ክኸውን ይኽእል ዶ? ብኸመይ ከምኡ ክኸውን ይኽእል? ኣብ ዓድና ድዩ ካልእ? ከምኡ ዝብል ሕቶታት ክመጸና ይኽእል ማለት እዩ። እቲ ፕሮሰስ ናብ ከመይ ጌርና ኢና ናብኡ ክንከይድ ንኽእል ዝብል ሕቶታት። ግን ድሕሪት ክመልሰኩም ሕጂ ናብ ናይ ኤርትራ ኩነታት ማለት እዩ። ብመንጽር እዚ ዝበልኩሞ ናይ ኤርትራ ስርዓተ ትምህርቲ ብኸመይ ምገለጽኩሞ? እንታይ ይመስል ስርዓተ ትምህርቲ ናይ ኤርትራ? ሕጂ ስርዓተ ትምህርቲ ክንብል እንከለና እቲ ናቱ ፍልስፍናዊ ኣሰራርሓ ክኸውን ይኽእል፣ እቲ ኤፒስተሞሎጂካል ፋውንዴሽንስ ናይቲ ትምህርቲ፣ እቲ ፔዳጎጂ፣ እቲ ኣገባብ ኣመሃህራ ክኸውን ይኽእል። ኣብ ኩሉ ጽፍሕታት ናይ ትምህርቲ ርኢና ማለት እዩ። ዋላ ካብ መባእታ ቤት ትምህርቲ ስጋብ ኣብ ሳዋ ዘሎ፣ ድሕሪኡ እውን ኣብ ሃየር ኤዱኬሽን ኣብዘን ኮለጃት ኣብ ኤርትራ ዘለዋስ ብኸመይ ምረኣናዮ? ሳሚ፣ ብኣኻ ክጅምር ወላ? ኣብ ሚዩት ኣለኻ ሳሚ። ናይ ኤርትራ ስርዓተ ትምህርቲ ብምንታይ ርኢናዮ ናብ ዝብል፣ ምናልባሽ ድሕሪ ናጽነት ዳርጋ ሓደ መንግስቲ እዩ ዘለና። ቅድሚ ናጽነት ናይ ኤርትራ ስርዓተ ትምህርቲ ምስ ኢትዮጵያ ተተሓሓዘ እዩ ነይሩ፣ ርዱእ እዩ ማለት እዩ። ድሕሪ ናጽነት ግን እዚ ዘለና መንግስቲ ኩላትና ከም ንፈልጦ ካብ ሰውራ ዝመጸ፣ ሓደ ሰውራዊ ዝነበረ መንግስቲ እዩ። ቅድሚ ናጽነት ዝነበረ ናቱ ትምህርቲ ምስቲ ሰውራ ዝተተሓሓዘ ሓደ ሰውራዊ ዝኾነ ትምህርቲ ወይ ሪቮሉሽነሪ ዓይነት ትምህርቲ እዩ ነይሩ ክትብሎ ትኽእል። ምስ መጸ ድሕሪ ናጽነት ግን እንታይ ሒዙ እዩ መጺኡ እንድሕር ኢልካ፣ ክሳብ 94 ዝነበረ ኩነታት ተሪእናዮ፣ ልክዕ እቲ ካብ ሰውራ ሒዙ ዝመጸ፣ ኣብ ቋንቋ ቁሩብ ለውጥታት ዝገበረ፣ ግን ከዓ ነቲ ናይ ስርዓት ኢትዮጵያ ዝነበረ ሒዙ ዝቐጸለ እዩ። ምናልባሽ ናይ ኤርትራ ትምህርቲ መሰረት ዝኸውን ካበይ እዩ ኢልና እንድሕር ርኢናዮ፣ ኣነ ካብቲ ማክሮ ፖሊሲ ናይ 94 እዩ ዝብገስ። ምኽንያቱ ናይ 94 ማክሮ ፖሊሲ እንድሕር ርኢናዮ፣ ንትምህርቲ ብፍሉይ ጠመተ ገይሩ ሓደ ናብኡ እቲ ሂዩማን ሪሶርስስ ዝበሃል ወይ እቲ ምምዕባል ዓቕሚ ሰብ ዝበሃል ኣብኡ ኣተኪሩ ሓደ ሓደ ነገራት ኣቐሚጡ ማለት እዩ። ብፍላይ ግን ነቲ ኣንተወይን መንገሻ ጠቒስዎ ነይሩ፣ እቲ ምዕሩይ ዝርግሐ ወይ ኢኩዊተብል ኣክሰስ ዝበሃል ኣብቲ ዓይነትን ኣብቲ ዝርግሐን ናይ ትምህርቲ ኣብ ኩሉ ኤርትራዊ ክባፃሕ ኣለዎ ዝብል ሓሳብ እዩ ሒዙ መፅዩ። ብድሕሪኡ ካብዚ ማክሮ ፖሊሲ ዝተበገሰ እቲ ፖሊሲ ናይ ኤርትራ ወይ ከዓ እቲ ናሽናል ኤዱኬሽን ፖሊሲ ወይ ሃገራዊ ስርዓተ ትምህርቲ ኤርትራ ዝበሃል ዝነቅል ኣብ 2010፣ ዳሕራይ እውን ብፍላይ ኣብ 2011 ድሕሪኡ እቲ ናሽናል ኤዱኬሽን ፖሊሲ ወይ ሃገራዊ ፖሊሲ ናይ ትምህርቲ ኤርትራ መፂኡ። እሱ ከዓኒ ኣብቲ ማሕበራዊ ፍትሒ ዝበሃል ከም ኣምር እቲ መንግስቲ እውን ዝጥቀመሉ ዘሎ ክሳብ ሕጂ ኣብኡ ዝተበገሰ እዩ። እዚ ማሕበራዊ ፍትሒ ከዓኒ ነቲ ዘሎ ትምህርታዊ ፀጋ ወይ ከዓ ነቲ ዘሎ ኣክሰስ ዝርግሐ ናይ ትምህርቲ ናብ ኩሎም ኤርትራውያን ንምብፃሕ፣ ኣብ ኩሎም ኤርትራውያን ንምብፃሕ ጥራሕ ከዓ ደይኮነስኒ ነቲ ዘሎ መንእሰይ በቲ መንግስቲ ዝደልዮ ዓይነት፣ ኩሉ ግዜ ኣብታ ማሕበራዊ ፍትሒ ተኣቱ እታ ርእሰ ምርኮሳ ትብል እያ፣ ብእኡ ምህናፅ ዝማእከለ እዩ ማለት እዩ። ሕጂ እቲ ናይ ትምህርቲ ናይ ኤርትራ እቲ መሰረቱ እቲ ፊሎዞፊ ወይ እቲ ሰረት እንድሕር ርኢናዮ ኣብ ማሕበራዊ ፍትሒ ዝተመርኮሰ፣ እቲ ማሕበራዊ ፍትሒ ከዓ ንሓደ መንእሰይ ምስቲ መንግስቲ ዝደልዮ ርእሰ ምርኮሳ ዝብል ኣተሓሳስባ ኣቓንዩ ዘማዕበለ እዩ ክንብሎ ንኽእል ብሓፈሻ ማለት እዩ። ያ፣ ፅቡቕ ሳምሶን፣ ብጣዕሚ ፅቡቕ። እዚ ኣነ ሰማማዕ ምሳኻ፣ 100 ካብ 100 ሰማማዕ። እዚ እንታይ እዩ? እዚ ሕጂ ኣብ ትምህርቲ፣ ኣብቲ ውፅኢት ከምዚ ኣብ ማናጅመንትስ መሪት እንድ እንታይ እዩ እዚ ፖለቲካል ኣፕሮች እንድ ማናጀሪያል ኣፕሮች፣ ምሕደራዊ ኣጠማምታ፣ ፖለቲካዊ ኣጠማምታ ዝበሃል ኣሎ። ሕጂ እቲ ምሕደራዊ ኣጠማምታ መሪት ወይ ከዓ ብቕዓት ወይ ከዓ ውፅኢት ንምባል እንድዩ። እቲ ፖለቲካዊ ኣገባብ ወይ ኣጠማምታ ናይ ትምህርቲ ኣብ እቲ መማዕደዊኻ ፖለቲካዊ ኣገባብ እንተኮይኑ ኣብ ምንታይ ተተኩር? ኣብ ምቕርሐ፣ ኣብ ማዕርነት፣ ኣብ ነቲኦም እዚ ኢኳሊቲ ባይ ሳብትራክሽን ትብሎ፣ ነቲ ኣብ ላዕሊ ዘሎ ኣጉድል ኣቢልካ ነቲ ታሕቲ ዘሎ ገለ። ሕጂ እዚ ከም ፖሊሲ ነናይ ትመርፅ እንታይ ስሙ እንድዩ። ኣብ ኤርትራ ግን እንታይ ኮይኑ ስማዓና ኣነ፣ እቲ ፎከስ በቃ ከመይ ጌርካ ትዝርግሖ፣ ከመይ ጌርካ ፋሕ ተብሎ ጥራሕ እዩ። ኣድማዒ ነይሩ ዶ ኣይነበረን? ሕጂ እንተ ደኣ ኣፍሪቃዊ ስነ ትምህርቲ ፀገም ኣለዎ ኢልና፣ ኤርትራ ከም ኣካል ኣፍሪቃ ኣብኡ እያ ዘላ ማለት፣ ወላ ሓንቲ ይገበረን። እቲ ውፅኢት ናይቲ ትምህርቲ ሲ ምንም ዝገበሮ ነገር የለን፣ ዝረአ ስምብራት ኣይገበረን። ከም ብደረጃ ሃገር ይኹን ብደረጃ ኣህጉር ይኹን ገለስ ታሽሚ ይኮነን። ስለምንታይ ኮይኑ ስማዓና ኣነ፣ እቲ ሞር ፖለቲሳይዝድ ኮይኑ፣ እቲ ጉዳይ መሰል ኮይኑ፣ ጉዳይ ዓይነት ኣይተፀቕጠሉን ኣይተደልየን እውን ክኸውን ይኽእል። ንኣብነት ኣነ ሕጂ እንታይ ይብል፣ ኤርትራውያን ተምሃሮ ናይ ኣስመራ ዩኒቨርሲቲ ተምሃሮ ሲ ሳውዝ ኣፍሪካ ምስ ከዱ፣ ብናይ ስኮላርሺፕ ምስ ከዱ፣ ትምህርቲ ዝኾነ ነጥቢ እዮም ኣመዝጊቦም። ዳርጋ እቶም ፀለምቲ ደቡብ ኣፍሪቃን ዘይደፍርዎ ዝነበሩ ዓይነታት ትምህርቲ እዮም ደፊሮም። ብላዕሊ እዮም ኮይኖም ኩሎም። ኣብ ዚምባብወ እውን ከምኡ ዝፈልጦም ኣለዉ፣ ኖ ኮምፒተር ሳይንስ ገለስ ገለ። ሕጂ እንታይ እዩ፣ ፍሉይ ደም ስለ ዘለዎም ዘይኮነ፣ ሜይቢ እቲ ናይ ህዝብና ናይ ትሕቲ ሰብካ ክትከውን ደይ ምድላይ፣ ዝረኸብካዮ ዕድል ብግቡእ ምጥቃም፣ እቲ ዝነበረ ሽዑ ወኒ፣ እቲ ኤርትራ ነፃ ኮይና ድሕሪ ሕጂ ገለ ክንገብር ኣለና ብወኒ ኢና ንምሃር ነርና። እቶም ኣብ ሳውዝ ኣፍሪካ ዝኸዱ ፅቡቕ ሪከርድ ኣምፂኦም ማለት እዩ፣ which is ፅቡቕ። ሕጂ እንደገና ኣብ ድሮ እዚ ኣብ 98 ፔንታጎን ኣስመራ መፂኡ ነይሩ። እንታይ ንምግባር፣ ብሉፃት ተምሃሮ ፈቲሽካስ ኣብ ፔንታጎን ሚሊታሪ ኢንጂነሪንግ ወይ ከዓ ወታደራዊ ምህንድስና ንምምሃር። ሕጂ እቶም ፈተንቲ ገሪምዎም ይስዑ፣ ብጣዕሚ እዮም ተገሪሞም። እቲ ሪከርድ ዝነበረ ናይቶም ተምሃሮስ ክሳብ 98.8 ዘምፅኡ ነይሮም። ሕጂ ኣብ ንእሽተይ ዩኒቨርሲቲ፣ ኮቴጅ ዩኒቨርሲቲ ትመስል ናይ ኣስመራ፣ ከምኡ ዓይነት ብቕዓት ኣይተፀበዩን። ሽዑ ግን እንታይ ዶ እንታይ ዶ ተባሂሉ እቲ ዕድል ተኸሊእዎም፣ ሓሪሩ እቲ ዕድል ማለት እዩ። ሕጂ ኣነ እንታይ እያ ዝብል፣ ምዝርጋሕ ብዘይ ብልሒ ንላዕሊ ዝኸይድ ከዓ የድልየካ፣ ኣብ ክልቲኡ ክትስራሓሉ ነይርዎ ገለ ነገር ንምግባር። ግን ዋላ እቶም ኣብ ላዕሊ ዝኸዱ እውን እቲ ስነ ኣእምራዊ ኣቃውማ ናይ ዝተማህረ ኣፍሪቃዊ ኣፍሪካን ከዋጃ ንምምሳል ተኮይኑ መወዳእታ ወኒ የለን። ሕጂ ይብል ኣነ፣ እቲ ንሕና ተኸተልናዮ ፖሊሲ ናይ ትምህርቲ፣ ኣነ ከም ፅቡቕ ዝርእዮ እቲ ፖሊሲ ቋንቋ ኣደ ዝበሃል ብግቡእ፣ ምክንያቱ ሳይኮሎጂካሊ ክትርእዮ ከለካ ሰብ እንተ ደኣ ብቋንቋ ኣዲኡ ተማሂሩ እቲ ትምህርቲ ሞር ተሰዋጢ ይኸውን ዝብል ቲዮሪ ኣሎ ወይ ክልሰ ሓሳብ ኣሎ። ሰብሲ ቋንቋ ኣዲኡ ጌርካ ክትምህሮ ከለካስ ሞር ይስወጥ። ግን እቲ ምምሃር ፅቡቕ፣ ዳሕራይ ካብ ዕዳጋ የንቀሳቕሶ ዶ የኺዶ ዶ ዝብል ከዓኒ ካልእ ሕቶ ክመፀካ ኣለዎ። ሕጂ ኣብታ ህያብ ዝበላ እሞ ብኸመይ ንሰጋገር ንዝብል ሲነርጂ፣ ሕብረት ምፍጣር፣ ላይክ ማይንድድ ወይ ተመሳሳሊ ስኽፍታ ዘለዎም ኣፍሪቃውያን ኣብዚ ሃገራት ምዕራብ እውን ንኣፍሪቃ ክንሕግዝ ንደሊና ዝብሉ ጉድዊል ዘለዎም ሊቃውንቲ ትካላት ናይ ትምህርቲ። ሕጂ ጽቡቕ ኣጋጣሚ፣ እቲ ስደት መርገም ጥራሕ ኣይኮነን። ብምልኣትኩም ንስኻትኩም ኣብ ናይ ዩኒቨርሲታት፣ ናይ ምዕራባዊ ዓለም ዩኒቨርሲታት ተማሂርኩም። ኣነ እውን ብዓቕመይ ተማሂረ። ሕጂ ብዙሕ እየ ኣነ ዝዛረብ፣ ብዙሕ እየ ምስኦም ዲስካስ ዝገብር። ሕጂ ሲነርጂ ንፍጠር፣ ኔትወርክ ክፍጠር ኣለዎ። መዓት ወኒ ዘለዎም ኣፍሪቃውያን ኣለዉ። ብፍላይ ኣብ ሳውዝ ኣፍሪካ፣ ኣብ ናይጄርያ፣ ኣብ ጋና ድሌት ኣለዎም። እዚ ተምሃርናዮ ነቲ ዓድና ዝኸውን ኣይኮነን። ፍልጠት ኣለና፣ ግን እቲ ፍልጠት ምስ ናይ ዓድና ኩነታት ኣይተጠዓዓመን። ብኸመይ ይቃነ፣ እንታይ ንግበር ዝብሉ ካብ ፕሮፌሰር ሉሙምባ ጀሚርካ መዓት ምንቅስቃሳት ኣሎ። ብጣዕሚ ከማን ሓያል ምንቅስቃሳት። ሕጂ እዚ ከይጭወ፣ ከየቆልዕ፣ ከምቲ ናይ 1963 ከየቆልዕ ክንክን የድልዮ። ግዜ የድልዮ፣ ገለ የድልዮ። ኣብ ስደት ኮንካ ክትገብሮ ትኽእል ውሱን እዩ። ምናልባት ዶ ኾን ገጽ ምምላስ ፍጠር ይኸውን፣ and then ኮንፈረንሳት፣ ፔፐራት ኣዳሊኻ፣ መጽናዕታዊ ወረቓቕቲ ኣቕሪብካ፣ እንታይ ክግበር ይከኣል ኢልካ መቕሊልካ፣ ነዚ ምዕራባዊ ዓለም ዘይምንጻል የድልየና። እዚ ምዕራባዊ ዓለም ብወግዒ ዘድልየና ሓሊፍና ኣሎ ብዙሕ ነገራት። ሕክምና፣ ቴክኖሎጂ፣ ኣቪዬሽን፣ ቁጠባ፣ ካብዚኦም ንምሃሮ ኣሎ። ንሕና ብዛዕባታ ወኒ፣ ብዛዕባታ ኣፍሪካን ሶፍትዌር፣ ፕራይድ፣ ኣብ ሓመድና ዝበቆለ ቅኒት ናይ ኣእምሮ፣ ኣብ ረብሓ ናይ ኣፍሪቃን ናይ ዓለምን ክውዕል ነቲ ሶፍት ስኪልስ፣ እዚ ዓይነት ሰብ ንደሊ ኣለና። እዚ ከዓ ግዜ ክወስድ እዩ። ሪሶርስ ከድልዮ እዩ። ዝርርብ ከድልዮ እዩ። ምጽሓፍ ከድልዮ እዩ። እምበር ክኸውን ይኽእል እዩ ዝብል እምነት ኣለና። ኣብ ግዜና ግን maybe ክኸውን ይኽእል ከይከውን ይኽእል። ምናልባት ተስፋ ኣለም ንእሽተይ ቅድመካ ኣብኡ ናብ ክልቴኹም ዝበልኩማ ሳሚ ከዓ ቀዲምካ ዝበልካ እቲ ኣብ ኤርትራ ዘሎ ስርዓተ ትምህርቲ ሲ ኣብ ማሕበራዊ ፍትሒ ወይ ኣብ ሶሻል ጃስቲስ ዝተመርኮሰ እዩ ገለ ክትብል ጸኒሕካ ማለት እዩ። እቲ ሚሊታራይዝድ ዝኾነ ዳይመንሽን ናይቲ ናይ ኤርትራ ትምህርቲ ኸ ንኣብነት ሳዋ ክነምፅኣ ንኽእል ኢና ከም ኣብነት፣ ዋላ እተን ካልኦት ኮሌጃት እውን ብወተሃደራት ብሴኩሪቲ ሰርቪስ እንዳተኸበብና ንመሃረሉ ግዜ ነይሩ ማለት እዩ። ሕጂ እቲ ሚሊታሪ ከም ሓደ ፋውንዴሽን ናይ ሶሻል ጃስቲስ ክኸውን ይኽእል ድዩ? እቲ ሚሊታራይዝድ ዳይመንሽን ናይቲ ኤዱኬሽን ብኸመይ ኢና ምስቲ ሶሻል ጃስቲስ ዝበሃል ኣምር ክነሳንዮ ንኽእል ዝብል ሕቶ መፅእ ማለት እዩ። ምናልባሽ ኣነ ናይ ሳዋ ኩነታት ብዙሕ ምስ ትምህርቲ ኣየተሓሕዞን እየ። ናይ ሳዋ ኩነታት ከም ዋላ እቲ መንግስቲ እውን ብግልፂ ከም ዝብሎ፣ ዋላ ኣብዚ ናይ 36 መመረቕቲ ሃገራዊ ኣገልግሎት ተሪእኩሞ ምስ ኔሽን ቢልዲንግ ወይ ምፍጣር ሃገር ዝበሃል ዝተተሓሓዘ እዩ። ሕጂ መንግስቲ ንሳዋ ዝኸፍቶ ዘሎ ንሰባት ቮለንተር ከይዶም ኣብኡ ናይ ሪሶርስስ ወይ ናይ ጸጋታት ጸገም ዘለዎም ኣብኣ መጺኹም ነጻ ክትመሃሩ ትኽእሉ ኢኹም ዝበሃል ከምኡ ዓይነት ተኸፊቱ ነይሩ ተዝኸውን፣ ምናልባሽ ምስቲ ዝርግሐ ምስቲ ማሕበራዊ ፍትሒ መተሓሓዝናዮ። ናይ ምኽፋል ጸገም ዘለዎ፣ ካብ ገዝኦም ወፂኦም ክመሃሩ ዘይክእሉ ወይ ኣብ ገዝኦም ኮይኖም እውን ክመሃሩ ዘይክእሉ ብተፈላለየ ምኽንያታት። ስለዚ ሓደ ከም ዓይነት ቦርዲንግ ስኩል ኮይኑ ሰባት ነፃ ከይዶም ሓደ ፅቡቕ ኣገልግሎት ዝረኽብሉ፣ ብፍላይ ከዓ እቶም ዓቕሚ ዘይብሎም ነይሩ ተዝኸውን፣ ሓደ ናብ ዝርጋሐ ናይቲ ትምህርቲ እሞ ከዓኒ ኳሊቲ ወይ ፅቡቕ ዝኾነ ስርዓተ ትምህርቲ ንመንእሰያት ይህብ ኣሎ ኢልና ምረኣናዮ ነይርና። ግን ሳዋ ልክዕ ከምዚ ትብሎ ዘለኻ ሓደ እቲ ሚሊታራይዜሽን ኦፍ ሃየር ኤዱኬሽን ዝበሃል ኩሉ ግዜ ወይ እቲ ውትድርና ናይ ትምህርቲ ብሓፈሻ ከዓ ናይ ላዕለዋይ ትምህርቲ ገፁ ዝኸደ ካብ ኣብኡ ዘማእከለ ንመንእሰያት ዲስፕሊንድ ወይ ከዓ ስነ ስርዓት ዘለዎም መንእሰያት ጌርካ ምህናፅ። እዚኣ ኩሉ ግዜ እውን ንሰምዓ ኣብ ዝኾነ ቃለ መጠይቕ ትድገም። ምስ ቻይና ትነፃፀር ትርእይዋ ኣለኹም። ቻይና 1.4 ሚልዮን፣ 1.4 ቢልዮን ሰባት ተመሓድር ኣላ። እዞም 1.4 ቢልዮን ከዓ ከም ፃፀ ተረር ኢሎም ሓደን ሓደን ዕግርግር ከይገበሩ ብስርዓት ገይሮም ዝኸዱ ዘለዉ ተባሂሉ ከም ሓደ ኣብነት ዝረኣዮም ማለት እዩ። ሳዋ ከዓ ልክዕ ሞዴል ከምኡ ኮይና እያ ትስራሕ ደላ ንዓይ። ሓደ ርእሱ ኣድኒኑ ዝኸይድ ዲስፕሊን ዝኾነ ወይ ስነ ስርዓት ዝሓዘ፣ ንዓ ዝበልካዮ ዝመፅእ፣ ኪድ ዝበልካዮ ዝኸይድ፣ ደቅስ ዝበልካዮ ዝደቅስ ዓይነት መንእሰይ ጌርካ ንምፍጣር እሞ እቲ መንግስቲ ነቲ ዘልዮ ዘሎ ፖለቲካዊ፣ ማሕበራዊ ኩሉ ዓይነት ነገራት ዕብለላ ወይ እቲ ሄጌሞኒ እንብሎ ንዕኡ ንምትግባር ኢሉ ዝገብሮ ዘሎ እምበር ትምህርቲ ንምዝርጋሕ ወይ ንመንእሰያት ዝሓሸ ትምህርቲ ንምፍጣር ተባሂሉ ዝግበር ኣሎ ኢለ እኔ ኣይኣምነሉን እየ። ብኸምኡ ይርእየኒ። ያ፣ ሕጂ ኣብቲ ማሕበራዊ ፍትሕን ዝርግሐ ትምህርቲ ናብ ኩሉ ኩርናዓት ናይ ሃገርን ዝብል ከም መትከል፣ ከም ክልሰ ሓሳብ፣ ኣይ ቲንክ ኩላትና ተቃውሞ የብልናን። ኩሉ ሰብ ትምህርቲ ክበፅሖ ኣለዎ። ፅቡቕ፣ ሃገራውያን እዮም። ብሪሶርስ ወይ ከዓ ብፀጋታት ናይቲ ሃገር ክመሃሩ ብዓቕምኻ ክትገብር ፅቡቕ ኣይኮነን። ከም መትከል ኦኬ፣ ፅቡቕ፣ ግን ኣብ መወዳእታ ከምቲ ዝበልክዎ ኣነ ውፅኢቱ እንታይ ኮነ ንዝብል፣ ወል፣ ኣነ ስኽፍታ ኣለኒ፣ መፅናዕቲ ኣይገበርኩን፣ ግን ዓይነት ወይ ብቕዓት ናይ ውፅኢት ፕሮዳክት ናይቲ ስርዓተ ትምህርቲ ተኸተልናዮ እንታይ መሲሉ ንዝብል ሕቶ እዩ፣ ምልክት ሕቶ እዩ። ኣድማዒ ከም ዘይነበረ ግን ፈልጥ። ሕጂ እቲ ዓይነት ከ፣ እቲ ናይ ፅባሕ ንግሆሲ ምስ ደቂ ቀጠር፣ ምስ ደቂ እስራኤል፣ ምስ ደቂ ኣሜሪካ፣ ምስ ደቂ ሩስያ፣ ምስ ደቂ ብራዚል ክዝቲ ዝኽእል ኣብ ዲፕሎማሲ፣ ኣብ ኣህጉራዊ ቁጠባ፣ ኣብ ኩሉ እቲ መንግስቲ ምስ መንግስቲ ዝገብሮ ዝርርባት ናይ ብሓቂ ንርእዮም ኣለና። ኖርዌጃውያን፣ ደቂ 20 ኖርዌጃውያን ብዛዕባ ዓለም ዘለዎም ኣፍልጦ፣ ብዛዕባ ናሽናል ሴኩሪቲ፣ ናሽናል ኢንትረስት ዘለዎም ዕምቆት ኣፍልጦ፣ ብዛዕባ ካልእ ዓለም፣ ኣርባዕተ ሓሙሽተ ቋንቋ ዝኽእሉ፣ ፍሬንች፣ እንግሊሽ፣ ዓረብ ቋንቋኦም ባሲ ግሩም ይገብርዎም ኖ፣ ብጣዕሚ እዮም ዝስርሑ ካብ መጀመርያ ኣምፂኻ። ሕጂ ኣነ ክሪኦም ከለኹስ ነዚኦም ገጢሙ ምስሊ ናይ ዓድና ክኸውን ዝኽእል ሲ ኣበየናይ ዩኒቨርሲቲ ይፈሪ ኣሎ? ኣበየናይ ዩኒቨርሲቲ ዝፈሪ ዘሎ? ብኸመይ ከ ይግለጽ? ብኸመይ ይረአ ንዝብል ሕቶ እዩ ንዓይ። ሕጂ ኣብቲኣ ናይ ኣካዳሚክ ኦቶኖሚ ኣስመራ ዩኒቨርሲቲ፣ ከምቲ ትፈልጥዎ ኣካል ናይ ኔትወርክ ኦፍ ዩኒቨርሲቲስ፣ ናይ መርበብ ናይ ዩኒቨርሲታት ናይ ዓለም፣ ኣካዳሚያዊ ናጽነት ዝብል መሰል ወይ ከዓ ግንዖ ወይ ነገራት ኣውሒሳ ነይራ። ኣብቲ መዓት ዶክተራት፣ መዓት ኤርትራውያን ምሁራት ካብ ደገን ገለን መፂኦም ዝምህሩሉ ዝነበሩ እዋን ማለት እዩ። ሕጂ እቲ ኣካዳሚክ ኦቶኖሚ ወይ ከዓ ኣካዳሚያዊ ሓርነት እንታይ እዩ ዝገብር? ኣብ ውሽጢ እቲ ዘሎ ፖለቲካዊ ስርዓት ኣብ ኤርትራ ኮይንካ ከም ሓደ ደሴት ናይ ድላይካ ምባል፣ ግን ብመጽናዕቲ ብምርምር ተሰነየ። ንኣብነት ናይ ኢኮኖሚክስ ተምሃሮ፣ ናይ ስነ ቁጠባ ተምሃሮ ወይ ናይ ፖለቲካ ተምሃሮ ወረቐት ጽሒፎም ነቲ መንግስቲ፣ ነቲ ዩኒቨርሲቲ፣ ነቲ ካልእን ዘመሓድር ዘሎ ብጭብጢ እዚ መንግስቲ እዚ ከምዝን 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 ከምዚ ውድቀት ኣለዎ፣ ብላሽ እዩ ክብሉ ዘትብዕ ሃዋሁ፣ ዘኽእል ሃዋሁ ኣሎ ድዩ የለን ንዝብል ርዱእ እዩ፣ የለን። ሕጂ ኣካዳሚ ብዘይ ሓርነት ከኣ ንመብራህቲ ኣብ ዕትሮ ኣቐሚጥካ ምዕጻው ማለት እዩ። ምንጪ ኩሉ ዓይነት ዕቤት ሓርነት እዩ። ሓርነት ንመሃዝነት ይወልድ፣ ንምርምር ይወልድ። ኦኬ? ሕጂ እንታይ እያ ዝብል ዘለኹ ኣነ? እወ፣ ላዕለዎት ትካላት ትምህርቲ ናይ ኤርትራ ኣይኮነን ዶ ኣብቲ ሕብረት ናይ፣ ብፍላይ ከዓ ሳዋ፣ ኣይኮነን ዶ ምስ መሳትኦም ኣሜሪካውያን፣ ጀርመናውያን፣ ጃፓናውያን፣ ቻይናውያን፣ ቀጠራውያን ተራኺቦም ዲስካስ ክገብሩ፣ ተመክሮ ክለዋወጡ ሲ፣ ነታ ኤርትራ እውን ኣይፈልጥዋን እዮም። ተወሰነ እታ ዝመፁላ ከባቢ እዮም ክፈልጡ ዝኽእሉ። ደናቁር ስለ ዝኾኑ ኣይኮነን። ዕድል የለን። ተኽእሎ የለን። ስለ ሓርነት ኣሎ ዶ የለን? የለን። እቲ ሚሊታራይዜሽን ናይ ሴኮንደሪ ስኩል ከምቲ ዓንተወይ ሳምሶም ዝበሎ ድማ ኣብ ዓድና ወይ ኣብ ኣፍሪቃ ሰብ ናይ ስድራ እዩ መጀመርያ። ተሰሪሑ ተቓንዩ ከይኣኸለ ከም ስፈ ከይተኸፈ እንተ ደኣ ወሲድካ ኣብ ከምኡ ናይ ኢንዶክትሪኔሽን ሰንተርስ ትወስዶ ኮይንካ ኣብ ጎላጉል ትገብሮ ኣለኻ። ኣብቲ ስድርኡ ክገብርዎ ዝግብኦም ኣይተፃወተን፣ ዕድላት ኣይረኸበን። እቲ ተቐቢሉ ክሰርሖ ዝብል ዘሎ ከዓ እንታይ ዓይነት ኣሰራርሓ እዩ ክሰርሖ? We don't know. Thank you. የቐንየልና ሳምሶምን መንገሻን። ግዜ እውን ብዙሕ ግዜ ስለ ዝሓዝናኩም ናብ ናይ መጨረሻ ሕቶ ክሰግር እየ ኣነ። ሕፅር ኣቢልኩም መልሲ እንድሕሪ መሊስኩምለይ ደስ ክብለኒ ማለት እዩ። ቁሩብ ግዜ ሰሪቕናልኩም ኣለና መስለኒ። ምናልባት ንክልቴኹም ዝምልከታ ሕቶታት ኣሎ፣ ብሓንሳብ ኣጥቕል ኣቢለ ክሓተን እየ። ኣብ ናይ ክልቴኹም ስራሕ ብምፅሓፍ ይኹን ብናይ ትምህርታዊ መፅናዕትታት ብምክያድ ኣብቲ ትገብርዎ ምንቅስቃሳት ኣብ ብዙሕ ዋላ ኣብቲ ማሕበራዊ ሜድያ ትብልዎ ተካፍልዎ ሓሳባት እውን ዝምርኮሳ እየን። ናይ መንገሻ ሕቶ እንታይ እያ? ኣብዛ ናይ 2021 ዝወፀት መፅሓፍካ መዘክር ወዲ ሃገረሰብ ትብል መፅሓፍካ ኣንቢበያ ኣነ ካብቶም ከንብብዋ ዕድል ዝረኸቡ ማለት እዩ። ሳምሶም እውን ሃይስዋ ገምጋም ገይርላ ናታ ቡክ ሪቪው ገይሩ ወፂኡ ነይሩ እውን ስለዝኾነ ኣንቢብዋ እዩ ማለት እዩ። ሕጂ ካብኡ ጠቒስካ ትዘራረቦ ኣብታ መፅሓፍ እውን ብተደጋጋሚ ዝለዓል እንታይ እዩ እቲ ኣገዳስነት እቲ መበቆላዊ ስርዓተ ፍልጠት እቲ ኖውለጅ ሲስተም ወይ ከዓ እቲ ኤፒስቲም ዝበሃል ማለት እዩ። ኣገዳስነት ናቱ ብመቓን ናይ ሕብረተሰብ ኤርትራ ብመቓን ናይ ዓድና ኣብቲ ኮንቴክስት ናይ ዓድና የእቲኻ ብዙሕ ኢኻ ትብል ማለት ተልዕል ኢኻ ኣብኡ ዘተኮረሲ ኣዝዩ ኣገዳሲ ሓሳባት ኢኻ ተካፍል ማለት እዩ። ሕጂ እስኪ ኣሕፅር ኣቢልካ እንታይ ኢኻ ትብል ንገረና። ምናልባት ንሳምሶም ሓተ መታን ኣጠቓሊልኩም ክትነግሩኒ ግን ክትሓስበላ ማለት እንታይ ኢኻ ትብል ዘለኻ ብሓፈሻዊ። ሕጂ ሓደ ሓደ ግዜ እንታይ የልዕለልካ ኣብ ትግርኛስ ከምዚ ዘበነ እኒ እንስ ሕምባሻ ከሎ እምኒ ዝበሃል ምስል ኣሎ ማለት እዩ። ሕጂ ሓደ ሓደ ግዜ ኣብዚ ጥራሕ ክንነብር ኣለና፣ እዚ መበገሲ ናይ ዝኾነ ርእየተ ዓለምና ክኸውን ኣለዎ ምባል ካብቲ ነቲ ግሎሪየስ ፓስት ዝበሃል ዘበነ እኒ እንስ ሕምባሻ ከሎ እምኒ ንዕኡ ጥራሕ ሰረነይድ እንዳገበርና ንዕኡ ጥራሕ እንዳወደስና ካብ ምንባር ብኸመይ ኢና ካብ ከምዚ ዓይነት ሓደጋታት ክንእለ ንኽእል ዝብል ሓደ ሕቶ ተልዕል ማለት እዩ። ብሓፈሻ ግን ምናልባት ኣገዳሲ እንድሕር ኮይኑ ካልእ ግዜ ነታ መፅሓፍ ከም መሰረት ናይ ዕላል ወሲድና ነታ መፅሓፍ ፍሉይ ክሳይ ክንገብረላ ንኽእል ኢና። ንሎም መዓልቲ ግን ካብኣስ እንታይ ኢኻ ትብል ብሪፍሊ እንታይ ኢኻ ትብል ዘለኻ ብዛዕባ እዚ መበቆላዊ ስርዓተ ሲስተም ክትብል ከለኻስ እንታይ ኢኻ ትብል ዘለኻ? እንታይ ይኸውን ኣሎ? እንታይ እዩ ዝረኣየካ ዘሎ? ሕፅር ኣቢልካ ናይ ሳሚ እውን ኣብኡ ከለኹ መፅእ ብሓንሳብ ክሳዕ ትገብሩ ናይ ሳሚ እውን ከምኡ ኣሎ ኣብቲ ኣካዳሚያዊ ስርሓትካ ብዛዕባ እዚ ግሎባል ሲቲዘንሽፕ ዓለማዊ ግሎባላዊ ዝኾነ ሲቲዘንሽፕን ሲቪካዊ ኣተሓሳስባን ተራ ትምህርቲ ነዚ ከምዚ ዓይነት ኣተሓሳስባ ግሎባል ሲቲዘንሽፕ ኣብ ምህናፅን እውን ብዙሕ ኢኻ ፅሒፍካ ኣለኻ። እስኪ ሕጂ ንዕኡ ከም መበገሲ ግብር ኣቢልካ ጥቕልል ኣቢልካስ ግሎባል ሲቲዘንሽፕ ወይ ከዓ ዓለማዊ ዜግነት ወይ ከዓ ሲቪካዊ ኣተሓሳስባ ክንብል ከለናስ እንታይ ማለት እዩ? ከምኡ ክንብል ከለና ኣየናይ ትምህርቲ በዚ ሎም መዓልቲ ዘዕለልኩም ዕላል ማለት ብናይ መን ስርዓተ ትምህርትን ብናይ መን ኖውለጅ ሲስተምስን ዝተሃንፀ ግሎባላዊ ስርዓተ ሰብ ወይ ከዓ ስርዓተ ኣተሓሳስባ ወይ ከዓ ሲቪካዊ ኣተሓሳስባ ኢና ንብል ዘለና ዝብል ሕቶ የልዕለልካ ማለት እዩ። እንተ ደኣ ናይ መን ስርዓተ ትምህርቲ ግሎባላይዝ ዝኸውን ዘሎ ዓለማዊ መልክዕ ዝሕዝ ዘሎ ወይ ከዓ ዓለማዊ መልክዕ ንህቦ ዘለና ናትና ተራ ኣብ ከምዚ ከ ከመይ እዩ ዝብል ሕቶ እውን የለዓዕለልካ ማለት እዩ። ሕጂ ምናልባት ቁርብተን ሕቶታት ሓዊሰልኩም ህሉ ጀስ ግዜ ቁሩብ ክሳዕ ንገብር ስለ ዘለኹ መንጌ መባእኻ ክጅምር ደን ናብ ሳሚ ክኸይድ። ሕራይ ዳርጋ ብኸፊል መሊስና ኢና። ኣነ እቲ ዝብሎ ዝነበርኩ እቲ መፅሓፈይ ዝነበረ እንድየ ዝብል ነይረ። ዳርጋ ሓድሽ ነገር ኣየምፅእን። ግን ኣነ መጀመርያ እቲ መፅሓፈይ ናተይ መፅሓፍ ኣይኮነን። እቲ ዘሎ ሓሳብሲ ናይ ኩሉ ሰብ እዩ፣ ይምልከቶ እዩ። ጃስት ኣነ ኣኪበዮ ብናተይ ኣረኣእያ ኣንቢበዮ ከምዚ ከዓ ሓይሽ ንምባል ተዘይኮይኑ ባይዘወይ ንኩላ ክቡራት ተኸታተልቲ ናይዚ መደብ መዘክር ወዲ ሃገረሰብ ኣነ ኣካቢ ደኣ እምበር ፈጣሪ ኣይኮንኩ። መፅሓፍ ናትኩም እዩ፣ ናይ ስድራኹም እዩ። ብላሽ ትብሎ ተኮይንኩም ብላሽ በልዎ፣ ከማኹም እየ ኣነ ዝውንኖ። ወላ ሓንቲ ዳስ ናይ ፓብሊክ ፕሮፐርቲ እቲ መፅሓፍ ናተይ ኣይኮነን። ናምበር ዋን ማለት ከስምሩሉ ሃይላይት ክገብረሉ ዝደሊ እዚ ንደቂ ከተማ ክሃርም ደልዩ ዶ ንምሁራት ዶ ከምኡ ኣይኮነን። እዚኣ ናይ ስድራና ሊቅነት እያ። ትጠቅም ዶ ኣይትጠቅምን? ንዓይ ትጠቅም ኮይና ተሰሚዓትኒ እየ ዝብል ዘለኹ። ነዚ ከም ዝብል ዝገበረኒ ምስዳድ ብዙሕ ባህልታት ምርኣይ እንደገና መፅሓፍ ናይ ፕሮፌሰር ሊንዳ ስሚዝ ምስ ተንበብኩ ከምታ ዓንተቦይ ዝገለፅኩዋ ፍልጠት እንታይ ማለት እዩ? ምርምር እንታይ ማለት እዩ? መን እዩ ከዘቑሞ? ንፍልጠት ከ መን ይገልፆ? መን እዩ ፍልጠት ማለት ከምዝን ከምዝን ዝብል? ኣበይ ኮይኑ እዩ ከምኡ ዝብል ዘሎ? ፍልጠት ከ መን እዩ ዋንኡ ዝብል ሕቶ እያ ተምፅእ። ሕጂ ነዊሕ እቲ ዝርዝራት። ሕጂ ኣነ እንታይ ኢለ፣ ኦኬ እሞ ፍልጠት ሲ መን እዩ ደኣ እሞ ዝገልፆ? ኣነ ከ እንታይ እየ ዝፈልጥ ኢለ። ሕጂ ኣነ ከ መን እየ? ኣነ እዚ ወዲ እዚ 98 ካብ ሚእቲ ገባራይ ደፋእ ድንኩል ሓረስታይ ኤርትራዊ ወዱ እየ ኣነ። እሞ ወዱ እንተኾይነ ንዕኡ ወኪለ ነቲ ስምዒታቱ፣ መረዳእታቱ፣ ሕፅረታቱ ወኪለ ሃሰስ ሃሰስ ኢለ ነቲ ህድሞ ነቲ ገለ ገለ ማለት እዩ። ግን ገለ ከዓ ረኺበ፣ ብዙሕ ነገራት ረኺበ። እሞ እዚና ንሕና እሞ ንፍልጠት ብኸምዚ ኢና ንርእዮ ኢለ ካውንተር ኣርጉ ይገብር ኣለኹ። ኣብዚኣ ክትመፅእ ዘለዋ ንሕና ኣብ ህድሞ ንንበር ኣይበልኩን ኣነ፣ ኣብ እንታይ ዶ ብድጉርን ማሕረሻ እናሓረስና ጣይና ንነብር ኣይበልኩን። ግን ሳድሊ ክሳብ ሕጂ ብህድሞ ኢና ንነብር ዘለና። ክሳብ ሕጂ ብድጉርን ማሕረሻ ኢና ንሓርስ ዘለና። ክሳብ ሕጂ በተን ያረዳዊ ዜማ ኢና ቅዳሴ፣ ስርዓተ ቅዳሴ ንገብር ዘለና። ክሳብ ሕጂ እታ ቅጫ፣ መቕሎ፣ መጎጎ ናይ በዓል ኣደ እየን ዘለዋ። መዳፍንታ ናይ በዓል ኣደ ክሳብ ሕጂ ሰርሕ ኣሎ። ዕትሮ፣ መጎጎ፣ ገለመለ ሰርሓ። ይፍዕላ፣ ይኣልማ፣ ይፍትጋ። እታ ባይቶ ናይ ዓድና ኣላ። እታ ምሕጋግ፣ ምምቕራሕ ናይ ጸጋታት ኣብቲ ከባቢ ዘሎ ገለ ኣብኣ ኣላ። ሕጂ እንታይ እየ ዝብል ኣነ? ብዙሕ ሰብ ኣምሂርና። እወ፣ ኣነ እውን ተማሂረ። ኣበይ ደኣ ኣሎ እሞ እንተ ደኣ ብድጉሪ ንሓርስ ኣለና። እዘን ድጉሪ ሲ፣ ሳባውያን ካብ ናብ ምድሪ ሓበሻ ክመጹ ከለዉ 3000 ገለን ዓመት ገይረን፣ ክቡራት ኣሕዋት። ኣብኣ ኣለዋ። ዓዲ ኣላ ድያ ብታሽሙ ጌራ ዘመናዊ ማሽነሪ ጌራ ትሓርስ ኣብ ኤርትራ ክሳብ ሕጂ? የላን። እሞ ሕጂ ይብል ኣለኹ፣ እንታይ ደኣ እሞ እንተ ደኣ መዓት ኣምሂርና፣ መዓት ገለመለ ጌርና፣ ክላብ ሕጂ ንሕና በቃ ዋከረን ክትጽብቕ፣ ኣስመራ ክትጽብቕ፣ ባጽዕ ክትጽብቕ፣ እዚ ናይ ጥልያን ኢንጂነሪንግ ወይ ከዓ ምህንድስና እዩ። ጽቡቕ እዩ፣ ልክዕ። ግን ናትና ኣይኮነን፣ ንሊቅነትና ኣይገልጽን እዩ። ጉልበትና ኦፍ ኮርስ ኣብኡ ተመዝሚዝና፣ ብኹርማጅ እናተሓመልና፣ ካቴድራል ሰሪሕና፣ ካልእ ሰሪሕና ንህለ። ህይወትና፣ ህይወት ናይ 98 ካብ ሚእቲ ደቂ ዓድና ግን ገና ምስ ድጉርን ማሕረሻን ኣላ። ሕጂ ትምህርትና ይብል ኣለኹ፣ ነታ ድጉርን ማሕረሻን ዝቕይራ፣ ንዓስ ዝቕይራ፣ ነታ ህድሞ ዘጽፍፋ፣ ዘመናዊት ዝገብራ፣ ምችእቲ ዝገብራ፣ ነቲ ዕንጨቲ ሓመድ ገዲፉ ብስሚንቶ ብሓጺን ገይሩ ዝሰርሓ፣ ነቲ ብእምብልታ ማንዋል ብኢድ ገይሮም ዘወሃድዎ ነበሩ ዜማ ገለገለ ብዘመናዊ መሳርሒ ገይሩ ዘተዓራርያ። ስለዚ ይብል ኣለኹ ኣነ፣ ተማሂርና ኢና፣ ግን መሳፍንቲ እዩ ገይሩና እምበር ኣገልገልቲ ኣይገበረና። ሶ ክዕረ ኣለዎ ይብል ኣለኹ ኣነ። ማኒፌስቶ እዩ። ባይ ዘ ወይ፣ ተራ ስነ ጽሑፋዊ ስራሕ ኣይኮነን፣ ኖቭል ኣይኮነን። It's real ናይ ስድራይ ዛንታ ብዓድና ገይረስ ነቲ ከባብን ህዝብን እየ ወኪለዮ ዘለኹ። ሶ መዘክር ወዲ ሃገረሰብ ይጽረፍዋ፣ ንዓይ ምስ ኣተኣሳሲሮም ይጽረፉኒ ገለ ይበሉ። እዚኣ ናተይ ኣይኮነትን። ኣነ ኣኪበ ጥራሕ። ስድራኹም ነዚኣ መስሉ። ነዚኣ መጽሓፍ ዝጸረፈ ነቦኡ ጽረፍ፣ ነባሓጎኡ ጽረፍ፣ ንዓይ ኣይኮነን ዝጸርፈኒ። It's up to you። ግን ኣርባዕተ መጽሓፍቲ ጽሒፈ። መዘክር ወዲ ሃገረሰብ ግን ናተይ ኣይኮነትን። ኣንብብዋ፣ ተደለኹም ጽረፍዋ፣ ተደለኹም ሕየኽዋ፣ ኣይምልከተንን። ኣነ ግን እታ ናተይ ግደ ንሳ ገይረ ተወዲኣ። Thank you። ኣብዚኣ ክትኣኽለኒ እያ ናይ። ኦኬ። ኣብ ምጽራፍ ኮ ናብ ከምኡ ንኸይድ ኢና መስለኒ፣ ናብ ከምኡ ዝኸይድ ነቐፌታዊ ዝኾነ ሪቪው ዘሎ ኣይመስለንን። I think እቲ ሕቶ እንታይ እዩ? ኩሉ ግዜ ክትዛረብ፣ ስራሕ ክትሰርሕ ከለኻስ እቲ ኣድቫንስ ኢን ኖውለጅ፣ ንፍልጠት ሲ እንዳተሰሓሓልካ፣ ዝተፈላለየ ኣተረጓጉማት እንዳምጻእኻስ እሂን ምሂን እንዳበሃልካስ ዝበለጸ ፍልጠት ኣድቫንስ ንምግባር እንተዘይኮይኑ እምበር ከምዚ ንምቁንጻብ ገለ ዘሎ ይመስለንን ማለት እዩ። እቲ ኢንዲቪጅዋል ርእይቶታት ካሊእ እዩ። ኣብዚ ናይ ደው ምዕላልና እውን ሪለቫንስ ዘይብሉ ክኸውን ይኽእል እዩ። እቲ ሓሳብ ዝነበረስ እንታይ እዩ ዝብል ዘሎ ብሮድሊ ማለት እዩ። ካልእ ኣገዳሲ ነገር ትተሓዝ እንድሕር ኢልኩም ሒዝና እውን ኣንቢብና መፂና ትኽእሉ። ኣነ ኣንቢብያ እንደ ዋላ ሳምሶን እውን ኣንቢብዋ፣ ግን ስትራክቸር ብዝኾነ ዕላላት ክንገብረላ ንኽእል ኢና። ኣበይ ናትና ፍልልያት ኣብቲ ናትካ ኣተረጓጉማ ናይ ነገራት እንድሕር ኣሎ ኮይኑ ከነልዕሎ ንኽእል። ኣነ ሎም መዓልቲ ግን I think ዝበልካ እኹል እዩ ማለት እዩ። እስኪ ብዙሕ ነገራት ኣሎ ክብሎ ዝደሊ ማለት ካብ ዝበልኩሞ ኢንተረስቲንግ ዝኾነ ሓሳባት፣ ግን ግዜ ቁሩብ ከይድና ስለ ዘሎ ሳሚ ናባኻ ክመፅእ፣ እተን ዝበልኩኻ እስኪ ሕፅር ኣቢልካ እንታይ እዩ ግሎባል ሲቲዘንሺፕ ክንብል ከለና እንታይ እዩ፣ ምስ ናይ ስራሓትካ እውን እንታይ ይተሓሓዝ፣ ብናይ መን ትምህርቲ ብናይ መን ኣፅዋር ኢና ከቲ ግሎባል ሲቲዘንሺፕ ክንሃንፆ ንብል ዘለና ኣብዚ ናትና እንድሕር መፂና ዝብል ሕቶ የልዕለልካ ሓደ ሓደ ግዜ ማለት። ምክንያቱ ኩላትና I think ብፍላይ ንስኻ እውን ኣብቲ ናይ ክሪቲካል ዝኾነ እዚ ናይ ፍሬርያን ዝኾነ ናይ ስነ ትምህርታዊ ስርሓት ስለ ዝሰራሕካ፣ ሓደ ነቐፌታዊ ሃያሲ ዝኾነ ኣጠማምታ ኣብቲ ናይ ምዕራባዊ ፍልስፍና ናይ ትምህርቲ እዩ ዘለዎ፣ ዋላ ፓውሎ ፍሬር ማለት እዩ ባዕሉ። ሕጂ ብኡ መንፅር ክትሪኦ ከለኻስ እቲ ግሎባል ዓለማዊ ዜጋ ወይ ከዓ ሲቪካዊ ኣተሓሳስባ ይሃንፅ እዩ ትምህርቲ ንብሎ ዘለና። ኣይ ናይ ትምህርቲ ዝብል ሕቶ መፅእ። ናይ መን ትምህርቲ? እንታይ ዓይነት ሰብ ዝብል ሕቶ እውን ኣሎ። እንታይ ዓይነት ሲቪካዊ ኣተሓሳስባ? ንመን ዝውክል ከም ፅቡቅ ጌርኩም ዝገለፅኩሞ፣ ንመን ዝውክል ሲቪካዊ ኣተሓሳስባ ኢና ንዘራረብ ዝብል ዘለና ትብል ሕቶ ኸ የልዕል ማለት እዩ። እስኪ ሳሚ። ታንክ ዩ ተስፌ። ምናልባሽ የላ ሳምሶን። መፅሓፍ መዘክር ወዲ ሃገረሰብ ኣንቢበያ፣ ረቪው ገይረያ፣ ብኦድዮ እውን እቲ ናተይ ረቪው ብኦድዮ ብቴክስት ብእንግሊሽ እውን ቀይረዮ። ገለገለ ዝነበረ ነቐፌታታት እውን ርእየ ኣብ ልዕሊ መንገሻ። ብሓፈሻ ግን ኣነ እንታይ እየ ድብል፣ መንገሻ ኣብቲ ናተይ ፅሑፍ እውን ገሊፀየ፣ ሓንቲ ፅብቕቲ መፅሓፍ ኢኻ ፅሒፍካ። እቲ ዘሐጎሰኒ ኸዓ ቅርፂ 1 ኢኻ ኢልካያ ዘለኻ፣ ቮሊዩም 1 እያ ትብል፣ መቐፀልታ ኣለዋ ማለት እዩ። ተስፋ ገብር ክንሪኣ። ሕጂ እቲ ሕብረተሰብና እንታይ ይመስል፣ ከመይ ዓይነት ናቱ ፍልጠት ሒዙ መፅዩ፣ ማዕረ ክንደይ ከዓ ነጥፍኦ ኣለና እቲ ፍልጠት እቲ ዌስት ንገብሮ ኣለና። ከምዛ ዝበልካያ ኣራንሺ ከለናስ ከመይ ጌርና ኢና ናብ ፋንታ በታ 1% ናይቲ ኣራንሺ ተሰርሐት ንኸይድ ዘለና። እዝን ወዲ ከምዝን ፅቡቅ ጌርካ ኣቐሚጥካያ ኣለኻ። ሓንቲ ወይ እውን ብዛዕባ መኾርመን ገለን ተዛሪብካ ነይርካ። ሕጂ እቲ ዝፀሓፍካዮ መፅሓፍ ብሉፅ እዩ ንክርድኦ ዝኽእል፣ ክነቕፎ ዝኽእል። ኣንቢቡ እንድሕር ነቒፍዎ ኣነ ኣፕሪሽት መድነቕክዎ። ኣንቢቡ መንገሻ ኣነ ናተይ ዝኾነ ርእይቶ ኣቐሚጠልካ ኣለኻ መንገሻ፣ ንደቂ ኣንስትዮ ዓሚፅካየን ኢለካ ኣለኹ። ፕሮባብሊ ሓደ ሰብ ከዓ ኣንቢቡ ኣብዚኣ መንገሻ ኣየሐጎስካኒ እንተዝብለካ ደስ ምበለኒ። እንተዘይኮይኑ እዚ ብላዕሊ ላዕሊ ከይዱ ዝፀርፍ ንዝሰርሑ ዘነኣእስ ሰብ፣ ምናልባሽ ግዜ ተዘይሃብናዮ እስኻ እውን ብዙሕ ኣብ ከምኡ ተዘየስተውዓልካሎም እውን ፅቡቅ እየ በሃላይ እየ። ነቲ ትሰርሖ ዘለኻ ከዓ ፅቡቅ እዩ፣ ቀፅሎ እየ ድብል። ኣብዛ ተስፋ ኣለም እንዳሃብካኒ ሕቶ፣ እዛ ግሎባል ሲቲዘንሺፕ ወይ ሲቪካዊ ሕብረተሰብ ወይ ሲቪካዊ ዜጋ ንምህናፅ ዝብል፣ ብሓፈሻ እቲ ሲቪካዊ ዜጋ እንታይ እዩ ማለት ናብ ዝብል፣ ሓደ ኣከባቢኡ ድዕዘብ፣ ፅቡቕን ክፈልጥ ዝኽእል፣ ዝገብሮ ዘሎ ብምኽንያት ዝገብር እዩ ማለት እዩ። ልክዕ ከምዛ ድብላ ዘለኹ ናይ መፅሓፍ መንገሻ ይነቕፋ እንድሕር ኣለኹስ ኣብዚኣ እዛ ሕጥቦ ፅሑፍ እዚኣ፣ እዛ ፓራግራፍ እዚኣ፣ እዛ ገፅ እዚኣስ፣ እዚኣስ ስለምንታይ መንገሻ ኢሉ ሕቶ ክሓትት ዝኽእል። እንተዘይኮይኑ ግን ከም በጊዕ ምስ ዝኾነ ዝጉሰስ ሓደ ሰብ ስለ ዝነቐፎ ክላእ እዚ ደኣ ከምዚ ዝብል ሰብ ካብኡ ምእላይ እዩ እቲ ሲቪካዊ ሕብረተሰብ ንደልዮ ዘለና ማለት እዩ። በየናይ ፍልጠት እዩ እሱ ክኸውን ዘለዎ ዝብል እቲ ኣገዳሲ ነጥቢ እዩ። ምናልባሽ ኣብ ሓንቲ ብዝቐረባ ግዜ ዝፀሓፍክዋ ነይራ፣ ሲቪካዊ ሕብረተሰብ ኣብ ኣፍሪቃ ብዓይኒ መማህራን እየ ርእያ። ምክንያቱ ተራ ናይ መምህር ልክዕ ከምዚ ተራ ናይ ወለዲ ብጣዕሚ ኣገዳሲ ስለ ዝኾነ። ሕጂ እቲ ሲቪካዊ ስነ ሓሳብ ድብል መብዛሕትኡ ካብ ምዕራብ ድመፀ እዩ። ከምዚ ዝበልካዮ ካብ ምዕራብ ጥራሕ ደይኮነ እቶም NGO ወይ ዘይመንግስታውያን ትካላት ከም በዓል ኦክስፋም GB፣ UN ገለ ዓይነት እዮም ኣምፅኦሞ። ግን ንሕና ካበይ ኣንግል ክንሪኦ ኣለና ካብቲ ምዕራብ ወፂና ድብል እውን ርእዮ ነይረ። ምናልባሽ ኩሉ ግዜ ነልዕሎ እዚ ኡቡንቱ ዝበሃል ኣሎ። እቲ ኡቡንቱ ዝበሃል እቲ ሕብረት፣ እቲ ጥርናፈ፣ እቲ ድንጋፀ፣ ኩሉ ነገር ኢኻ ናብኡ ትሪኦ። ምክንያቱ ልክዕ ከምዚ ኢምፓቲ ድብልዎ እዞም ፀዓዱ ማለት ኣብቲ ናትካ ክኣቱ ኣለኒ፣ ነቲ ናትካ ክርዳእ። እቲ ኡቡንቱ ግን ልክዕ ከማይ ገይረ ክኣቱ እውን ኣየድልየንን እዩ። ከማይ ገይረ እየ ዝርእየካ፣ ከም ኣካለይ ገይረ እየ ዝርእየካ። ልክዕ ከምኡ ከዓ ናብ ኩሉ ሕብረተሰብ ኣሎ። መኾርመ ክብል ፀኒሑ መንገሻ። መኾርመ ሓደ ኣካል ናይቲ ግሎባል ሲቲዘንሺፕ ወይ እቲ ሲቪካዊ ሕብረተሰብ እዩ። ምክንያቱ ኣብ ሓደ ሓውኻ፣ ኣብ ሓደ ጎንኻ ዝወደቐ ነገር ልክዕ ከም ኣባኻ ዝወደቐ ገይሩ እሞ ካብቲ ዘለዎ ከተተስኦ ኢልካ ክትሓስብ ከለኻ እዩ። ስለዚ እቲ መሰረቱ ድመፅእ ሎሚ ሕጂ ንዛረበሉ ዘለና ነገራት ሲ ንሓደ ሰብ ከም ኣካልካ ጌርካ ክትሪኦ ከለኻ ብዙሕ ነገር ካብኡ ተወግድ ኣለኻ ማለት እዩ። ሕማቕ ክትገብሮ ኢልካ ኣይትሓስብን ኢኻ፣ ኔጌቲቭ ኣይትሓስበሉን ኢኻ። ዝኾነ ዓይነት ኣብ ርእሲኡ፣ ምክንያቱ እንተወዲቑስ እስኻ ኢኻ ክተልዕሎ። እዚ ሕጂ ልክዕ ካብቲ ምዕራባዊ ሓሳባት ጥራሕ ኣይኮንኩን ኣነ ርእየዮ፣ ካብቲ ኣፍሪቃዊ፣ ንኣብነት ብናይ ኤርትራ ዓይኒ ተሪኢኻዮ፣ ብናይ ሳውዝ ኣፍሪካ ነዚ ኡቡንቱ ንብሎ ዘለና፣ ምናልባሽ ብናይ ናይጀርያ ዓይኒ እውን ርእየዮ ነይረ። ኣብ ናይጀርያ ኣስዋዳ ፕሪንሲፕል ዝበሃል ኣሎ፣ ኣኪንሶላ ኣኪወዎ ዝበሃል ኣሎ፣ ብዛዕባኡ ፅቡቕ ገይሩ ዝፀሓፈ። ምክንያቱ እቲ እንብሎ ዘለና ግሎባል ሲቲዘንሺፕ ሕጂ ዝመፀስ፣ ሓንተወይ ኣብ ተዛሪቡ ነይሩ፣ እዚ ናይ በዓል ገለ ኣብ ምዕራባዊ ዓለም ዝመፀስ ቅድሚኡ እውን መፂኡ ነይሩ እዩ፣ ኣብቲ ከባቢና ክኸውን ይኽእል እዩ፣ ኣካታዒ ዝበሃል ኣሎ። ሕጂ ስለ ዘይሰመናዮ፣ ስለ ዘይዘርጋሕናዮ እምበር፣ እዚ ዝበሃል ዘሎ ግሎባል ሲቲዘንሺፕ ወይ ሲቪካዊ ማሕበረሰብሲ ቀደም ኣብ ኣፍሪቃ ዝነበረ ምስ ፋሚሊ፣ ምስ ሕብረተሰብ ዝመጸ እዩ። ስለዚ ካብቲ ናትና ኢንዲጀነስ ኖውሌጅ ወይ ከዓ መበቆላዊ ፍልጠት ዝበሃል ካብኡ እውን ይርኤ። ያ፣ ኣነ ንእሽተይ በዚኣ ክምልእ እሞ ክውድእ። ሓንቲ ጽሕፍቲ ኣንቢበ ብቐዳማይሲ፣ እቲ ንጽጽር ኣብ መንጎ ናይጄርያን ህንድን እዩ። ሕጂ ናይጄርያ ኦፍ ኮርስ ካብተን ናብ ሚድል ኢንካም ዝኣተዋ ሃገራት ናይ ኣፍሪቃ እያ። ክትዕቅቦ ትኽእል ድያ ኣይትኽእልን ካልእ ነገር እዩ። ስቲል ትቕጽሎ እውን ኣይመስለንን። ግን እንታይ ኢሉ እቲ ጸሓፋይ ዝነቅፍ፣ ናይጄርያውያን እንግሊዛውያን ምስ መጽዎም ብምሉእ ባህሎም፣ ሕዱር ባህልታቶም ኣጥፊኦሞ። ከምቲ ናይ ኣብቲ ቲንግስ ፎል ኣፓርት ናይ ኣቼቤ ጠቕሶ እዩ። ናይጄርያውያን ሲ ኣስማቶም ከይገደፉ እዮም ደርብዮሞ። ሃይማኖቶም ደርብዮሞ። ሕጎም ፍልስፍናኦም ደርብዮሞ። ኣከዳድንኦም ደርብዮሞ። ስርዓተ ቀብሮም፣ ስርዓተ መርዕኦም፣ ስነ ኣእምራዊ ኣቃውምኦም፣ ሎካል ቋንቋታቶም ኮምፕሊትሊ ጸሊም፣ እታ ሕብሪ ጥራይ ሒዞም ተሪፎም። ካልእ እቲ ሶፍትዌር፣ እቲ ግኒ ከም ዘለዎ ውሒጦሞ። ሳይንስን ቴክኖሎጂን ከምቲ ዝግባእ ኣይተማህሩ። እንግሊዝ ግድፍ ምስ ኣበለቶም፣ ጸሊም ዝሕብሮም እንግሊዛውያን ቴክኖሎጂ ከዓ ዘይመልኩ ኮይኖም ተሪፎም። ተገሎም ጸለምቲ ኣፍሪቃውያን ብደሞም ግኒ ኣብ ርእሶም ዘሎ እንግሊዛዊ ቴክኖሎጂ ከዓ ዘይመልኩ እንግሊዛውያን ኮይኖም። እንግሊዝ ነታ ምርኩስ ሕደግ ምስ ኣበሎም ከምቲ ዝግባእ ኣይዓበዩን። ኣብ ናይጀርያ ዝሓለፈ ቁርቁስ ሕጂ እውን ዝቕጽል ዘሎ መወዳእታ ይብሉ። ሕጂ መወዳእታ ይንቀፉ እዮም ዘለዉ። ካብቶም ዝገዝእዎም ሲ ሊቅነት ኣይተማህሩን። ነቲ ካልእ ጥራይ ቀዲሖም፣ ነቲ እንጀራ ዘይብልዕ፣ ነቲ ብዛዕባ መንነትካ ከም ዘይትሕበን ዝገብር። ብኣንጻሩ ህንዲ ነቲ ሕዱር ናይ ቡድሂዝም ወይ ካልእ ካልእ መለለይታቶም ኣይገደፍዎን። ዋላ ኣብ ኣስመራ ዩኒቨርሲቲ እንዳተማሃርና ህንዳውያን ትርእይዎም ነርኩም። ፕሮፌሰር ኮይና ህንዳዊት ክዳን ናይ ዓዳ፣ ባህሊ ናይ ዓዳ ኣይትገድፍን እያ። ጽኑዓት እዮም ኣብቲ ባህሎም። ህንዲ ሕጂ ወናኒት ኒኩሌር እያ ኣብ ዓለም። ኣብዚ ናይ ብሪክስ ካብተን ዓበ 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 ጽልዋን እጃምን ዘለወን ናይ ኮርስ ዓባይ ሃገር እያ። ግን እቲ ወኒ፣ እቲ ክገብር እየ ናይ ምባል፣ እቲ ንርቕቕ ዝበለ ወገን ናይ መንነትካ ዘይምስንዳው ድግድጊት ተዓጢቓ እያ ሰሪሓትሉ። ሕጂ ብምንጽጻር ክረአ እንከሎ ባህሎም ኣይረከቡን፣ መንነቶም ኣይሰንደውን፣ ሕዱር ስነልቦናዊ ውህሉል ፍልጠታቶም ኣይረከቡን። ነቲ ቴክኖሎጂ ግን ኣትሪፎሞ። ሎሚ ኣብ ዓለም ህንዳውያን ፕሮፌሰራት ነዛ ዓለም ተዘሪኦማ እዮም። ባህሎም፣ ማሕበረሰቦም ፓኪስታንን ህንድን ዝሓየለ እዩ። ኣይወድቁን እዮም፣ ርኢናዮም ኢና። ሕጂ ክትቀድሕ ከለኻ እቲ ብታዕሊም ዝመጽእ ሳይንስን ቴክኖሎጂን ምዕጻፍ ሓጺን፣ ምጥባሕ ልቢ፣ ምቁራጽ ዓጽሚ ተዓለሞ። ኦኬ፣ ከምቲ ህንዳውያን ዝገበርዎ። ንስኻ ግን ኮርስ ተዋሂብካ ህንዳዊ ወይ እንግሊዛዊ ክትከውን ኣይከኣልን። ከቢድ እዩ። ኣብ ነውጺ እዩ ዘትርፈካ። ስለዚ ኣፍሪቃ ጸጋታት ኣለዋ፣ ጎዲልዋ ዘሎ ኣብቲ ዘሎ ቅርጻዊ ቃውማ፣ እቲ ስትራክቸራል ኣሬንጅመንት ናይዛ ዓለም ተሪፋ ኣላ። የላን። መድሃኒቱ ምሕራር ኣእምሮ እዩ። ምሕባን ወኒ ምፍጣር፣ እዚ ኸኣ ነዚ ዝቕልስ ናይ ስነ ትምህርቲ ክኢላ ወይ ኣተሓሳስባ ኣብ ኣፍሪቃ ጎዲልና ኣሎ። ተረዲእና ኸኣ ኣሎ። ኣብ ኤርትራ ኤርትራ ምበልና፣ ኣብ ኣፍሪቃ ብደረጃ ሃገር ዝፍታሕ ጸገም የለን። እመኑኒ። ጭብጢ ዝዛረብ ሰብ እመኑኒ ኣይብልን እንድዩ። ግን ኣብ ኣፍሪቃ ገነት ዱባይ ክትመስል ትኽእል ሃገር ኣብ ማእከል ኣፍሪቃ የላን። ነዊሕ ግዜ ከይድና፣ 80 ዓመት፣ 90 ዓመት ኮይኑ። ግን ዱባይ ናይ ኣፍሪቃ ኮይነ ክነብር እየ ኢሉ ዝሓስብ ህዝቢ እንተልዩ ኣብ ኣፍሪቃ ተጸሊሉ ዘሎ ህዝቢ ጥራሕ እዩ። ሲነርጂ ምፍጣር እዩ እቲ ደዋጽእ። ንዓለም ከኣ ንኤውሮጳ ንኣሜሪካ ብዓይኒ ጽልኢ ኮና ንሕና ንጥምተን። መሻርኽትና ኣብዚ እዋን እዚ ብዘይ ቀልዓለም መማህራና ናይ ሳይንስን ቴክኖሎጂን ስነ ሕክምናን እየን። ንደልየን ኢና። ኣበይ ንደልየን ግን ንፍለጥ። ጃፓናውያን ኣብ 1945 ሓሙኽሽቲ ተቐይሮም። ኣብ 1975 ጃፓን ናይ ዓለም ዝዓበየት ቁጠባ ኮይና ኣብ ውሽጢ 30 ዓመታት ቴክኖሎጂ ካብ ምዕራብ እንዳወሰደት ወኒ ናይ ደቃ ወኒ ሓላፍነት። ሶ የቐንየለይ። ኣነ እዚኣ ትእከለኒ። ብጣዕሚ ክብሪ ይስምዓኒ። እቲ ተዋህበኒ ዕድል ከመስግን እደሊ። ነቲ ተኸታተልቲ ናይዚ መደብ ድማ ነፃ ኮይንኩም ከይፈረድኩም መዚንኩም መጢንኩም ስምዕዎ። ኩሉ ዝበልናዮ ቁኑዕ ማለት ኣይኮነን። ጌጋታት ክህልወና ይኽእል እዩ። Thank you. ሰሜ ለካ ድዩ ዋላ ክንውድእ? ኣነ እውን ንሳ ወዲኤ ዋላ ሓንቲ ሓድሽ እየ። ኦኬ፣ የቐንየለይ እምበኣር። I think ክልተ ነገራት ዋላ ካብዚ ካብ ብዓንተብኡ ዝበልኩሞን ዋላ እዚ ሕጂ ዝዓፀኹሞን ሓደ እቲ ንሓደ ምንፃግ ንሓደ ምቕባል ዘይኮነስ ንነገራት ዋላ ናይ ሳመታ ግሎባል ሲቲዘንሺፕ ክንብል ከለናስ ከምዚ ሕብረ ብዙሕነት ኣብ ሕብረ ብዙሓዊ ስርዓተ ትምህርትን ስርዓተ ቋንቋን ስርዓተ ፍልጠትን ዝተመርኮሰ ርእየተ ዓለምን ዝተመርኮሰ ኣተሓሳስባ ህየሳዊ ክሪቲካል ዝኾነ ኣተሓሳስባ ናይ ምህናፅ መስርሕ ከም ዝኾነ ፅብቕቲ ሓሳብ ማለት እዩ። ናይ መንገሻ ከዓ እቲ ትምህርትን ነቲ ትምህርቲ ምንፃጉ ዋላ ምዕራባዊ ትምህርቲ ይኹን ኣብ ምዕራባዊ ፍልስፍና ዝተመስረተ ዋላ ትምህርቲ ንዕኡ ኮምፕሊት ምንፃጉ ጥራሕ ዘይኮነ ዋላ እቲ ሓሳብሲ ተማሓዲጉ ከም ዘሎ ካብቲ መዓልታዊ ህይወትና፣ ካብቲ ስርዓተ ኣነባብራና፣ ካብቲ ማሕበራዊ፣ ሕርሻዊ፣ ንግዳዊ ኩሉ መዓልታዊ ህይወትናስ ይምሕደግ ከም ዘሎ እቲ ስርዓተ ትምህርቲ ይፋታሕ ከም ዘሎ። ስለዚ ምንፃግን ምቕባል እውን ጥራሕ ዘይኮነስ ብኸመይ ይርዕም ዝብል ሓደ ኣገዳሲ ሕቶ ኢኻ ተልዕላ ዘለካ። ዋላ እታ ናይ መፅሓፍካ መጎተ እውን እንተዘይተጋግየ እቲ ሓፈሻዊ መጎተ ከምኡ እዩ ማለት እዩ። ኣብ ድግሩ ንንበር ኣብ ህድሞ ንንበር ዘይኮነስ እቲ ዘሎ ሕጂ ዘመናዊ ፍልጠት ተጠቂምናስ ነቲ ድግሩን ነቲ ህድሞን ነቲ ኣርዑትን ነቲ ድኳንን ነቲ ገረብን ሲ ብኸመይ ጌርና ነመሓይሾ ነማዕብሎ ስነ ፍልጠታዊ መልክዕ እንዳሃብናስ ንሎሚ ኣነባብራና ከም ዝበቅዕ ንግበሮ ዝብል ሕቶ እዩ ማለት እዩ። ሓፈሻዊ ምናልባት እቲ ብዛዕባ ናይጀርያ ዝበልካ ሕጂ ቁሩብ I think ክሪቲካል ዋላ ክንሪኦ ዘለና ደርብዮሞ ኢዶም ሂቦም ኢዶም ላዕሊ ገይሮም እንተ ኢልና ቁሩብ ሓደ ጀነራል ዝኾነ ክሪቲክ ከይከውን ሓፈሻዊ ሓፈሽና ገምጋም ከይንህብ ካልእ ከዓ እቲ ዝነበረ ስትራክቸራል ብድሆታት ቁሩብ ንዕኡ እዚ ከይንጎስዮ እንዳተሰከፍኩ እየ ማለት እዩ። ደርብዮሞ ዘይኮኑስ ከም ዝድርበይዎ ዝገበርዎም ታሪኻውን ምግዛእታውን ድሕረ ባይታታት ስለ ዘለዉ ቁሩብ ንዕኦም ክሳይ ክንገብሮም ኣገዳሲ ኮይኑ ይስምዓኒ ማለት ኣብ መቓን ናይቲ ትዕዝብትታትና ከነእትዎም ኣገዳሲ ኮይኑ ይስምዓኒ። ስለዚ ናይ ሎም መዓልቲ I think ዘረባ ኣንዊሕና ግዜ ሒዝናኩም ኣለና። ንዝሃብኩምና ሰፊሕ ትዕዝብትታት፣ ሓሳባት እንዳ ብስመይን ብስም ኮሆስ ናተይ ህያብን እንዳመስገንኩ ማለት እዩ። ከምዚ ዝበልናዮ ኣብዚ ናይ ሎም መዓልቲ ዘለኩም ርእይቶ ንተዓዘብቲ ማለት እዩ። ርእይቶ መፅኤስ ርእይቶ ኣብቲ ብቐዳማይ ዘለዓልኩሞ ዕላል ሓሳባት ኣለኒ፣ ክመፅእ ይደልየ ንዝብል ሰብ ኩሉ ግዜ ገዛና ክፉት እዩ። ላይክ ግበርዎ ንሻማ፣ ኣብ ናይ ሻማ ባይቶና ሕበሩና። ኮመንት እንድሕር ኣለኩም ኮይኑ፣ ሓሳባት እንድሕር ኣለኩም ኮይኑ ብዋላ ብውልቂ ፅሓፉልና፣ ክነእንግዶ ኢና። ክትመፁ እንድሕር ደሊኹም ከዓ፣ ክትመፃ እንድሕር ደሊኽን ከዓ፣ ኩሉ ግዜ ክንመፁ እንድሕር ደሊኹም ተባዕታዊ ኣፀዋውዓ ንህቦስ ከም ልሙድ ስለ ዝኾነ እዩ እምበር ንደቂ ተባዕትዮ ጥራሕ ኣይኮናን ማለት እዩ። ዝኾነ ሰብ መፂኡ ሓሳቡ ከካፍል ዝደሊ ቅሩባት ኢና። ማዕፆና ርሑው እዩ። ናይ ሎም መዓልቲ ዕላልና ኣብዚ ክንዛዝም ደጊመ የመስግነኩም ኣሕዋት። ኣሜን።